ይከኣሎ ኩሉ ዝከኣሎ ነብጃካ በል ጎደሎን ኣንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ቅዱሳን ተስፋ ሚካኤል ነምበር 1። ኣመልካዮም ኣቶም ሰለሎ። ኣለም ገብረሃንስ ነምበር 2። ሰኒ ሰኒ ኤርትራ ነምበር 3። የማነ ወዲ ጎይትኦም ነምበር 4። እምባ ተወልደ ነምበር 5። ተስፋ ሚካኤል ነምበር 6። ዘውዲ ጣሳ ነምበር 8። እምነት ከሰተ ነምበር 9። ብርክቲ ተስፉ ነምበር 10። ማመድ ተክለ 11። ሚኪ ስምኦን። ብሓፈሻ ኩልኩም ሰላም ሰላም። መደብና መደብ ደቂ ሓደ ልቢ። ይከኣሎ ኩሉ ዝከኣሎ ነብጫካ ዘይብሉ ጎደሎ ኣንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ ናደውና ሕጊና ወሎ። ይከኣሎ ይከኣሎ ጅግና ይከኣሎ ይከኣሎ ይከኣሎ። ኣብ መጋቢት ወፀ ካብታ መዝገብ ንፍጹም መጥቃዕቲ ንድብድብ ንጭራስ ፍጻመ ዘየላዝብ ይከኣሎ ክደብ ዘበዘብ ይከኣሎ ክደብ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ባሕሪ በራም መትከሎ ኣማኑኤል ገብረሂወት ሙሴ ኣፈወርቂ ተስፋማርያም ወልደሃይማኖት ዮርዳኖስ ብርክቲ ተስፉ እምነት ተኸስተ ግደይ ገብረኪዳን ስምረት መንግስት ምስግና። ግደፍ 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 ግደፍ። ሊብያ ተቐበለን ከም ዛሬባ። ይከኣሎ ይከኣሎ ጅግና ይከኣሎ ይከኣሎ። መሃሾ መሃሾ መርሃዊት መርሃዊት ዮርዳኖስ ገብራይ። ሓይሊ መግዛእቲ ይስኻሎ ይፍኮባሎ። ወዲ ዓንዶም። ሃየ መንእሰይ ኣትቦ ጅግና። ኣሮን። ባናና ግርማይ ያዕቆብ እምነት ተኽለ ዮሴፍ መብራህቱ ተኽለ ፔተር ሳሙኤል ሃይለ። ዓዲ ሽሩም ታንኪ ምስ ለኮታ ክሳድ ምሽናቕ ውዒልካ ዶ ናንታ። ኣዜብ ዳዊት እንታይ እያ ዘላትካ? ኣብቲ ፕራይቬት ጸሓፈለይ ሳሙኤል ሃይለ። ገብረሂወት መሓሪ ሃይማኖት ኣጉዌኒ መቕዲተይ መሓመድ ጃብር እድሪስ ቴድሮስ ተኽለ መሓሪ ሃብተጽዮን ሃብተዝጊ ሶሪ መሓመድ ፋግር መሲዎም ዶ ዓሪብዎም ፀሓይ። ናሳ ሓጎስ ዓሪብዎም ፀሓይ ከምዚ ሕጂ ደልዩ መሓመድ ተኽለ ከምዚ ሕጂ ደልዩ በፀሓይ። ጉዕዞ የወዳኹን ተስዮም ኣስላ ያሲን ራእይ መኽሰብ ዳዊት ኤሱ ዳዊት። ሃየ መንእሰይ ኣክቦ ጅግና። ባናናጽነት ባናናጽነት ባናናጽነት። ባናናጽነት። ሕራይ ሰላም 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 ሰላም። መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ነቶም ከይተራኸብና ዝቐነና ከመይ ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ስለዚ ንሕና ህዝቢ ኤርትራ ኣብ ዓለም ንሰላም ዝኸበረት ምዃና ንፈልጥ፣ ክቡር ዋጋ ንኸፍለላ፣ ሰላም ንዘርኣ ንዓጽዳ። ስቕ ኢልካ ኣይኮነን ደሴት ሰላም ተባሂልና ዘለና። ዝኾነ ናይ ሎሚ ምሸት ፕሮግራምና መደብና መደብ ደቂ ሓደ ልቢ ከምዚ ትርእይዎ ዘለኹም ካባኹም ናባይ ካባይ ከዓ ናባኹም እዩ ክኸውን ከምቲ ልሙድ ማለት እዩ። ናይ ሎሚ ኣርእስትና ከዓ ደለይቲ ሰላም ዝመስሉ ሰላም ዘባህርሮም ውልቀ ሰባትን ጉጅለታትን ዝጥቀሙሉ ሜላታት እንታይ ይመስል ኣብ ዝብል ኣርእስቲ ኣተኪርና ኢና ክነምስል ሎሚ። ስለዚ ኩሉ ግዜ ኣነ ቻርጂ እንተዘይገይረ ክገልጽ ስለ ዘይክእል ቻርጂ ኣይትሕመቑ። ዝያዳ ሃይ በሉኒ፣ ሃይ ስጋዕ ትብሉኒ፣ መዚ ሙዚቃ ገይረ ከዘናግዓኩም እዩ። ናጽነት ከሎ ተገራሚ ሓይሊ ኸታል እንታይ ንኸተሎ ተበራሚ ሓፋሽ ሻምና ኣናብሎ ገና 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 ኣብ ውሽጢ መስርሕና ሓፋሽ ሓፀይነት ከሎ ተደራቢ ሓይሊ ኸታል እንታይ ንኸተሎ ተበራቢ ሓፋሽ ሻምና ኣናብሎ ታሪኽ ገና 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 ኣብ ውሽጢ መስርሕና ናይ ስለያ መርበብ ሳተላይት ኣዋፊሩ ምኽዋን ኣቢቦም በራታ ክንደይ ቋፅሩ ዘበነ ጓዕፅት ውጥን ውራ ውራ ታሪክ ፍፁም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ ዓወት ከስራ ዳምና ምስ ወፅኦ ሓፋሽ ዝብላ መፀገም ዘቋሪ ነባር ሰውራ ሓራሪ። ግደፍ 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 ኣይትቆራርፅ ግደፍ። ውዲት ይተኣለም ይቀየር ሜላታት ዓቐኑ ፈላለ ይኹን ክንዲ መዓልቲ ታሪክ ቀርሲ ሓፋሽ እንታይ እዩ ዝንጋዓት ኣይዕገትን እዩ ፍፁም ዘበት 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 ናዕቢ ውፅዓት። ግደፍ ኣይትደውል ግደፍ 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 ምድዋል ኣይፍቀድን እዩ። ሕጂ እንተኾነ ዝመፀ እውን ይምፃእ ሓቅታት ረጊፅና ኣይንብል ሰጋእ ህያው ምስክር ተሕልፍ ታሪኻት ዕላማ ዘለዎ መትከል ዝዓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚት እዩ ዝውንጨፍ ፍታሕ እናበሰረ ዓወት ቀጥራ ብደምና ምስ ውፁእ ሓፋሽ ህዝብና መፀገም ዘቋሪ ነባር ሰውራ ሓራሪ። ግዜ ነዊሕ እምበራት ኣይመርር ቃልስና ውዲት ማዕለማታት በጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ከዕውት ከኣሎ እዩ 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 ፍትሓዊ መስመርና። ነባር ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሕሰብ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሕሰብ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሕሰብ ሓራሪ። ሓራይ ሃይ ኢልኩምኒ እንተኾንኩም ኣብ ባክስ ክንርእየ። ሓራይ ኣይትደውሉ ግን ሃይ ጥራሕ ብሉ። ሄኖክ ከመይ ኢኻ? እስከ ድውሉልና ሰላም ክንብል። ኦኬ። ተመስገን ፈጣሪ፣ ተመስገን ፈጣሪ። ሃሎ፣ መርሓባ ተመስገን፣ ከመይ ምሲኻ? Tutto bene? Sì, sì, tutto bene. E tu? Tutto a posto, tutto a posto. ተባዕታይ ኣርእስቲ ኢኻ ሒዝካ ዘለኻ፣ ቁሩብ ጠንክስ ኣብለኒ እየ። ሓራይ፣ ናይ ሎሚ ምሸት ኣርእስትና እንታይ ትብል ኣላ መስለካ? ደለይቲ ሰላም ዝመስሉ፣ ሰላም ዘባህርሮም ውልቀ ሰባት ይኹኑ ወይ ጉጅለታት ማለት እዩ፣ ዝጥቀምሉ ሜላታት እንታይ ይመስል? ደለይቲ ሰላም መሲሎምሲ ዝጥቀምሎም ሜላታት እንታይ ይመስሉ? ኣብ ዝሓለፈ፣ ሄኖክ ሓወይ፣ ኣብ ዝሓለፈ 2008 እንተዘይተጋግየ፣ እያ፣ 2008 ክቡር ፕረዚደንት ሃገረ ኤርትራ፣ ገዲም ተጋዳላይ ኢሳያስ ኣፈወርቂ እንታይ ኢሉ መሲልካ? ዝጠፈሸ ነጋዳይሲ ዝነበረ ደብተራ ይገናጽል ኢሉ። ምናልባት ትዝክራ እንድሕር ኮንካ እዚኣ ብ 2008 ዝመሰላ ይብልና። ንመን ኢልዎም? ነዞም ነጋዶ ሕጂ ብገንዘብ ንሃገር ክሸጡ ወይ ድማ ንህዝቢ ከታልሉ ዝሓስቡ ዘለዉ፣ ንዓቶም ዝተመሰለት ምስላ። ከም ዕላል ከምጻልካ፣ ከምዚ ኣብቲ ግዜ እቲ ኣብ ናይ ዮሃና መልእኽቲ ተዛሪብዋ፣ ሓደ ግሪኻዊ ነጋዳይ ነይሩ። እቲ ግሪኻዊ ነጋዳይ ማለት ነጋዳይ ሃብታም እዩ። ክሳራ ከም ዘጋጥሞ ኣይፈልጥን እዩ። ከም ኣጋጣሚ ግን እቲ ግሪኻዊ፣ እዚ ብምሉእ ዓመታት ዝኸስቦ ዝነበረ ብሓደ መዓልቲ ክሳራ፣ ህልም ኢሉ ጠፊኡ ማለት እዩ። እቲ ብጥረ ገንዘብ ዝቆጽሮ ዝነበረ ብምንታይ ክቆጽሮ ጀሚሩ? ብሕልምን ብጻዕዳ ወረቐትን ክሓልሞ ጀሚሩ ማለት ጠፊኡ። እቲ ሙሉእ ዓመታት ዝኸስቦ ዝነበረ ጠፊኡ፣ ከሲሩ ማለት እዩ። ሰብኣይ እንታይ ኮይኑ? ተጸሊሉ ሃብታማት ዝደረብዎ ወይ ድማ ምሁራት ዝደረበይዎ ወረቐት ካሪ ጀሚሩ ካራባት ከዓ እታ ኣብ ክሳዱ ዝነበረት ካራባት ኣብ ምንታይ ኣሲርዋ? ኣብ ርእሱ ኣሲርዋ። ረዳእኒ? እወ። ክንዲ እዞም ሕጂ ከምዚ ኢና፣ ከምዚ ኢና ወይ ድማ ንመንግስቲ ኤርትራ ዘይናቱ ክህብዎ ዝደልዩ ሰባት እንተዳልዮም፣ ሄኖክ ሓወይ፣ ኣነ እንታይ ዝብለካ፣ ንሕና ከም ኤርትራውያን መጠን ምስ ጽሉል ኣይንጸለል። ንዕቡድ ምሕረት ኣውርደልካ ኢኻ ትብሎ። ንዝመተ መንግስተ ሰማያት ዋርስካ ትብሎ። ንዝመተ ፍትሓት ትገብረሉ። እንተኽኢልና ፍትሓት ንግበረሎም ወይ ድማ መንግስተ ሰማያት ይዋርስኩም ንበሎም። መድሃኒት የብሎምን እኳ። ንጽሉል ማጨረት ኢኻ ትወስዶ። ሓኪም ኣይሕውየን እዩ ንጽሉል። ኦኬ። ኢላ መዝሓሊ መርፍእ ክወግኦ ይኽእል። ካብ ዝነበሮ መዝሓሊ እምበር ከሕውዮ ይክእል እዩ። እንተ እግዚኣብሔር እንተፈቒድዎ፣ ኣምላኽ እንተሂብዎ ኸዓ ማይ ጨሎት ወሲድካ ትሕጽቦ። ኣይኮነን ካብቲ ምድርባይ እምኒ ክድሕን ኣይክእልን እዩ ጽሉል። እዚ ዘለናዮ ግዜ ቀዳማይ ወራር የሕሊፍና ኢና፣ ካልኣይ ወራር ኣሕሊፍና፣ ሳልሳይ ወራር ኣሕሊፍና። ከምቲ ቀዲምካ ዝነበርካዮ እዚ ዘለናዮ ግዜ እንታይ እዩ? ራብዓይ ወራር እኳ እዩ። ራብዓይ ወራር እኳ ከፊልና ኢና። እቱ እባ ሄኖክ ሓወይ፣ ራብዓይ ወራር ከሲርና ኢና። ዝኸሰርናዮም ሰባት ከዓ ብዙሓት እዮም። ከምቲ ቀዲምካ ዝበልካዮም ከም በዓል ወዲ ሓጂ ከሲርና ኢና። ናይ ሓሽሽን ናይ ደጓን ኮይኖም ዘለዉ። ኣብ ዓድና ከለዉ ተባዕቶት ሓረስቶት ነይሮም፣ ስድራ ሙሉእ ዝኣልዩ ዝነበሩ። በዓል ሰመረ ተባዕቶት ናይ ጀራዲን ዝነበሩ ኣብዚ ኮይኖም ዳውን ዳውን ኢሰያስ ክብሉ ናይ 400 ኤውሮ ን4 መዓልቲ ዝገብርዎን ዘለዉ ናይ ጆብ ሰንተር ናይ ኮሙነ ዝቕበሉ ማለት እዩ። ደቂ ተባዕትዮ ከለዉ ኣብ ብርኮም ዝጠነሱ። ደቂ ተባዕትዮ ከለዉ ሲ፣ ኣብ ዓድና ሲ ጓል ኣንስተይቲ እያ ትጠንስ ትብል ንፈልጥ እየ። ዋላ ኣነ ክሳብ ዘለኽዎ ግዜ ጓል ኣንስተይቲ ከም ትጠንስ እየ ዝፈልጥ። ራብዓይ ወራር ግን ወዲ ተባዕታይ እዩ ዝጠንስ ዘሎ። እዚ ንባዕሉ ክሳራ እኳ እዩ ሄኖክ ሓወይ። ካብ ብዛዕባ ክሳራ ኣሎ ድዩ? ርግጽ ኣይተጋገኻን። የለን። ስለዚ እዚ ሕጂ ዝነፍስ ዘሎ ንፋስ እንታይ እዮም ዝብሉ፣ ክትሓልቕ እንተዘይትበጅ ዓፍራ ትዓፍር። ሄኖክ ሓወይ፣ ብምሉእኩም ኣብዚ ላይፍ ትወፁ ዘለኹም መምሃራን ኣያታት ፅቡቕ እንዲኹም ትገብሩ ኣለኹም። ግን እቲ ግዜና ተሕልፉልና ኣለኹም፣ ክትምህሩና ዝግባኣኩም ሲ ምስ ፅሉል ክትፅለሉ ከለኹም ንሕና ንሓምም ኣለና። ኦኬ፣ ሕራይ፣ ቴንክ ዩ። ምስ ፅሉል ኣይትፀለሉ እየ ዝብለኩም ኣነ። ብእውነት ኣብዚ መኮንን ዝብልዎ ኣለዉ፣ ኣብዚ ሓደ ኣብዚ ኣብ ጀርመን እየ ነይረ ኣነ። ኣብ ጀርመን እየ ዘለኹ፣ ኣብ ጣልያን እየ ነይረ፣ መዋእለይ ኣብ ጣልያን እየ፣ ከባቢ 11፣ 12 ዓመት ኣብ ጣልያን ገይረ። ተረዲእካኒ ዶ ሓወይ? ጣልያን፣ ናይ ጣልያን መንእሰያት ጽቡቕ፣ ንሶ እዚ ሕጂ ተወዲብኩሞ ኣለኹም ከምዚ ክብል ኣይክእልን እየ። ናይ ጣልያን ዝነበሩ ምሳይ ግን ጽቡቕ ገይረ ፈልጦም እየ። ኣብዚ ሲ ኣብ ጀርመን ሓደ ሓውና ኣሎ፣ ሓደ ኤርትራዊ፣ ያ፣ ኤርትራዊ እዩ፣ ምኩሕ ኤርትራዊ እዩ፣ ጻዕዳ ኤርትራዊ እዩ። ዋላ ኣባል ናይ ስለያ ዝነበረ ኣብቲ ግዜ ኣብዚ ናይ ሃገራዊ ኣገልግሎት ካልኣይ ዙርያ እዩ። ኣብዚ ሕጂ ምናልባት ርኢኻዮ ትኸውን፣ መኮንን ይበሃል። ኣብ ጨጉሩ ፍርቂ ርእሱ ጨጉሩ ተቐምቂሙ ኣሲርዎ ዘሎ። 40 ደቂቕ ካባይ ዝቕመጥ ዝሰሚ 40 ደቂቕ። ካብ ዘለኹ ኣነ ሲ ናይ 40 ደቂቕ ተስፋ ዝቆረፀ፣ ሽጋራ ይስሕብኒ በጀካ ሓሽሽ። ሽጋራ ይስሕብኒ በጀካ ሓሽሽ። ሕራይ፣ ኤኒወይ፣ ተመስገን ፈጣሪ፣ ኣዝየ የመስግነካ፣ ምኽንያቱ ካብ ኣርእስትና ወፃኢ ንኸይድ ኣለና። እቲ ሂብካና ዘለኻ ከዓ ሓደ ሰፊሕ መግለፂ፣ ኣዝየ የመስግነካ ብስመይ ብስም መደብ ደቂ ሓደ ልቢን የቐንየለይ። ኦኬ። ቴንክ ዩ። ጉዕዞይ ኣይወዳእኹን። ሰላም፣ ሰላም፣ ጉዕዞይ ኣይወዳእኹን። ከመይ ውዒልካ ኣቦና ወዲ በርሀ? ሰላም፣ ሰላም፣ ትስማዕ ኣለኹ ዶ? እወ፣ ብወግዒ። እወ፣ ብሓቂ ኣብ ሚድያ ድየ ዘለኹ ዋላ ብግልና? ኣብ ሚድያ፣ ሚድያ ኢኻ ዘለኻ። ሕራይ፣ እቲ ኣርእስቲ ሰሚዐዮ። ብጣዕሚ ክትዛረብ ዝፅውዓካ ኣርእስቲ እዩ። ምሩፅ ኣርእስቲ፣ ካብ ርእሲ ዝወፀ ኣርእስቲ። የመስግነካ ብዘይ ቃል ዓለም። Thank you. ስለዚ ብመጀመርያ ግዜ ንኩሎም ተኸታተልቲ መደብ ደቂ ሓደ ልቢ ሃገራውያን ትማል ሎሚ ፅባሕ ብዛዕባ ኤርትራ ትማል ኣብ ናፅነታ ሎሚ ኣብ ሉዓላውነታ ፅባሕ ኣብ ብልፅግናኣ ዝዕጠቑን ድልዋትን ዝኾኑ ዘይስልችዉ ሃገራውያን ኤርትራውያን ኣብ ዝሃለዉ እንተሃለዉ በዚ ተረኺቡ ዘሎ ናይ ሰላም ጎደና ሕጉሳት ኮይኖም ከይተዛነዩ ከኣ ናብ ሸትኡ ንምብጻሕኒ ኩሉ ኣሉታዊ ኣልዮም ብኣውንታዊ ብልጽግቲ ኤርትራ ናብ ምስራሕ ንዘለዎም ስኒት ኣብ ዓወት ከብጽሖም እናተመነኹ ካብ ላዕሊ ንታሕቲ ሰላም ክብል ይደሊ። Thank you። ሰላምታኻ ጥዓም። ሰላም ብሉኻ ኣለዉ። እሺ። ቦታ ኣርእስቲ ከም ዝገመለይ ኣይፈቱን እየ ኣነ፣ ምኽንያቱ ዕዳጋ ውዒሎም እንታይ ተዓደገ ሕራይ፣ ናይ ሎሚ ርእስትና፣ ደለይቲ ሰላም ዝመስሉ ሰላም ዘባህርሮም ውልቀ ሰባት ይኹኑ ጉጅለታትን ዝጥቀምሉ ሜላታት እንታይ ይመስል? ደለይቲ ሰላም እዮም ዝመስሉ ግን ተረዲአካ፣ ተረዲአካ ሒዘ ኣለኹ። ኦኬ። ኣብቲ ርእስቲ በቲ ተጻሒፋቶ ዘላ ቁርብ ኣብ ምንባባ ድርጎስጎስ ኢለ እምበር ሒዘ ኣለኹ። Thank you። ናይ ብሓቂ ስለ ዝኾነ ከዓ ዕድል ክትበኒ ይብል ነይረ፣ በጋጣሚ ከዓ ዕድል ሂብካኒ። Thank you። ስለዚ ንመጀመርያ ግዜ ንሕና ንዑቕ ኣይንዓቕካ ሸራፍ ኣይስሓቕካ ከም ዝበሃል ጸላእትኻ ዘይምንዓቕ ወላ ድበጥ ኢሉ እንከሎ ዝልክመና ጸላኢ ኣብ ግንባራት፣ ዝማረኽናዮ ኮፍ ዘበልናዮ ዝልክመና ወተሃደር ኣይተሳእነን። ኣብ ተመኩሮና እየ። ስለ ዝኾነ ከዓ ብዓብዩ ሰውራ ኤርትራ ብፍላይ ከዓ ሰውራ ህዝባዊ ግንባር ብብልሓትን ብምትዕጽጻፍን ተመኩሮ ዝሃብተመ እንኮ ውሽጣዊ ሓድነቱን ንቕሓቱን ጽንዓቱን እንተዘይኮይኑ ካልእ ጸጋን ሓይልን ናይ ደገ ካልእ ዝምእከሎ ዘይብሉ ካብ ሃብታም ተመኩሮ ንብገስ ህዝብታት ስለ ዝኾንና ካብ ጸባብነትን ጸቢብነትን ክንወፅእ ኣጸቢቐ የማሕፅን። ካልእ ምናልባት ኣብዚ ቦታ እዚ ዝበሉ እንተበሉ ዓቕሞም ኮይኑ ሰባት ብሎክ ናይ ምግባሮም ብዙሕ ኣነ ብወገነይ ኣይደልን ክሰምዑኒ ክርእዩኒ ደሊ እንተዝሓቱኒ እውን ክንደይ ጽቡቕ ነይሩ። ስለዚ ንሰላም ደለይቲ ሰላም ዝመስሉን ብሰላም ዝብህርሩን ዝጥቀምሉ ሜላታት ሓደን ንጹርን እዩ። ከም ኣብነት ምጥቃስ ይከኣል። ነቲ ብዶክተር ኣቢ ዓሊ ጠቅላይ ሚኒስትር ኢትዮጵያ ዝተዋህበ መግለጺ ናይ ኢህወደግ ናይ ዕዮ ወይ ናይ ፈጻሚ ኣካል ቤት ጽሕፈት ቃል ብምድጋም ብዘይ ቅድመ ኩነት ናይ ኣልጀርስ ስምምዕኒ ተግባር ዶባ ውሳኔ ናይ ድንነት ናይ ዶባትን ክትግብር ድልው እየ ኣብ ዝበለሉ ግዜ ኩሎም ተሰማሚዕናሉ ይብሉ መርሕነት ወያነ ወይ ማለሊ። ግን ይብሉ ሕጂ፣ ግን ይብሉ፣ ግን ይብሉ። እቲ ግን እንታይ የምጽእ? ክልቲኡ ህዝብታት ናይ ዶብ፣ ናይ ባድመ ዘሎ ናይ ኢሮብ ክንገር ኣለዎ ይብሉ። ኣብ ኣልጀርስ ጸዊዖሞ ዶ ነይሮም ኢልካ ከምዚ ሓወይ ዝበሎ ምናልባት ክቃለል ኣይከኣልን እዩ። ሰብ ዓቕሙ ይዛረብ። ከምቲ ዝበሎ ናይ ነጋዳይ ደብተር ዝበሎ ናይ ህንዲ ናይ ገለ ዝመሰሎ ንእሽተይ ኣቃሊልካ ዝረአ ኣይኮነን። ሰብ ዓቕሙ እዩ ዝዛረብ። ብጣዕሚ ኣይተዛሪቡ። ንድሕሪት ተመሊሽካ ንምርኣይ እዩ ዘዘክር። ኣብ ኣልጀርስ ጸዊዕናዮ ዶ ነርና? ዋላ ህዝባዊ ግንባር ፕሬዚደንት ኢሳያስ ኣፈወርቅን መለስ ዜናውን ሲ ተሰኪሞሞ ነዚ ህዝቢ ዘኸይዶም ዋላ ብውክልኑ እዮም ከይዶም ኣብ ኣልጀርስ። ሓደ እኹል መልሲ እዩ። ስለዚ ጠንቂ ንምድላይ ንህዝቢ ሓላይ ንምምሳል ኣብ ተመኩሮና 2001 ከዓ መጀር ጀነራል ብርሃነ ገረዝግሄር ካብ ዝበሎ ቃል ይዝክር። ድቅስ ነይሩ ኣብ ዘለዎ ኣሎ። ሕጂ ኣነ ዘየሎ ክኸስስ ከምኡ ዘለ ዝኣመሰለ ጠንቂ ክትኹትኹ ኣይደልየኹን፣ ግን ቃላት መበገሲ ክኾኑናን ሰባት ዝሕብኡሎም ከነጽር ስለ ዝደልን ክምህር ስለ ዝደልን፣ ኣነ መሃራይ ጥራሕ ደኣ እምበር ሕጂ ነጋራይ ደኣ እምበር ስራሓይ ስለ ዘይኮንኩ፣ ናይ ተንተና ሰብ ስለ ዘይኮንኩ፣ ናይ ጽባሕ ሰብ ስለ ዘይኮንኩ፣ ነዞም ናይ ጽባሕ ሰብ ግን ክዕጥቕ ንኸስንቕኒ ግዴታ ኣለኒ። ንኣብነት ኣብቲ ናይ ጋዜጣታት፣ ዕልቕልቕ ዝነበረሉ 2001 ኣብ ወርሒ 6፣ ወርሒ 7፣ ወርሒ 8 ክሳብ ወርሒ 9 ዝእሰሩ ማለት እዩ። ነዞም ናይ ተጋድሎ ሓርነት ኤርትራ ጀጋኑ ኣብ ማዕረግ ይኹን ኣብ ገለ ወፂዕናዮም፣ ግን ህዝባዊ ግንባር ነዚ ቆላሕታ ክገብሩሉ ኣለዉ በለ ኣብ ናይ ጽጌናይ ቃለ መጠይቅ ክገብር ከሎ። ዋዕ! ማዕረግ ዝተዋህበ 96 እዩ። ኣብዚ ከዓ እንተተወፂዕና፣ እንተ ኣይተወፂዖም፣ እንተተቐቲሎም፣ እንተ ኣይተቐቲሎም፣ ዋላ ተጋዳላይ ህዝባዊ ግንባር ምስናይ ብኽያቱን ንብዓቱን ዝጣየስ ተጣይሱ በቲ ዝመስሎ ከይዱ። ሽዑ ኣብ 2001 ግን ኣማውቱና ዝዓይነቱ ሓላይ ንምምሳል እዚ ቃላት እዚ ተጠቒሙ። ስለዚ ኩሉ ግዜ ደለይቲ ሰላም ዝመስሉ፣ ንሰላም ዝዘርጉን ዝሕብኡሉ በዓቲ ውልቀ ሰባትን ጉጅለታትን ክንብል ከለና እዞም ዝጠቀስኩም ኣብነታት ካብ ማይ ባሕሪ ብጭልፋ እዮም። ካልእ ሕጂ ኣብ ዘለናዮ ግዜ ዝግበር ዘሎ ኩሉ ግዜ ምስ መድረኽን ክንከይድ ኣለና። 2% ስለ ዝኸፈልካ፣ ህዝባዊ ግንባር እየ ስለ ዝበልካ፣ ስእሊ ፕረዚደንት ኢሳያስ ኣፈወርቂ ስለ ዝወቀጥካ፣ ውድበይ ህዝባዊ ግንባር ስለ ዝበልካ እኹል ከም ዘይኮነ፣ ክርስትያን ስለ ዝኾንካ ሽምካ ክርስትያናዊ ኮይንካ ኣብ ቅድሚ እግዚኣብሄር ኣብ ሰማይ ገዛ ትረክብ ኣይመስለንን። እንድዒ ከይደ ይፈልጥ እየ፣ ኣብኡ ይበፃሕኩን። ኣስላማይ ስለ ዝኾንካ ጥራሕ ብደይ በቲ ትእዛዝ ናይ እስልምና እንተዘይከድካ ነስላማይ ዝበሃለካ ረቑሓይታት የለን። ስለዚ ንሕና ብቑዓት ክንከውን ካብ ፀልፍን ዘረፋን እውን እንተኾነ ተተኻኢሉ ናፃ ንኽንከውን፣ ምዕቡላት ንኽንከውን፣ ባህሪ ናይቲ ቃልሲ ህዝቢ ኤርትራን ለባም ህዝቢ ኤርትራን ለባም ውድብን ዝመርሓናን ዘዕብየናን ክንከውን ተስፋ ገብር። ስለዚ ሕጂ ኣብዚ ዘለናዮ እዋን ጫውጫውታ ተገይሩ ኣብታ ናይ ዕለት 5 ወርሒ 6 መስለኒ ጌጋ ይኽልኣለይ ብቀዳማይ ጠቕላይ ሚኒስተር ሰላም ዝተባህለ ህዝባዊ ግንባር መልሲ ሃበትን ራእይዋ እቲ ሓደ ኣብ ዓዲ ጎምበሎ ዶ ኣብ ዓዲ ሃሎ ዶ ክበሃል ከም ዘይፀንሐ ልኡኻትና ነበግስ ኣለና ምስ ተባህለ ዝመፀ ጨውጫዋትን ብድሕሪኡ ምዝማርን ምጉዳልን ዝመፀን ቢሮ ሒዝካ ቋንቋታት ፍልስፍና ዝተገብረን ኣብ ጎጉል ኣቲኻ ዘይተደልየ ሃጠው ቀጠው የለን። ከምዚ ናተይ ትከታተሉ እንተሊኹም ኣነ እኳ ብፀቢብ ትግርኛ ጥራሕ ዘንብብ ብዙሕ ተኸታቲለ ዝሕዝን እዩ። እዚ ሰላም እዚ፣ መን እዩ ዋንኡ እንተተባሂሉ ልዕሊ ኩሉ ደላይ ሰላም ህዝቢ ዓለም ብፍላይ ከዓ ህዝቢ ኤርትራ እዩ። ሰላም ጠጊቡ ዶ ይፈልጥ? ካብ ሸቁረራን መከራን ጸልማትን ውግእን ወረ ውግእን ዘይደሓነ ኣምሓሮ ኣይምልከቶም፣ ብከፊል እዩ ዝበፅሖም። ትግራይ ኣብ ገለ እዋን እዮም ተበግሾም። ህዝቢ ኤርትራ ግን ን100 ዓመት ብሰላም ስኢኑ ዝተጎፅጎፀ ህዝቢ ኮይኑ ንሰላም ልዕሊ ማንም ዝፀምኣ ምዃኑ ከስምር ይደሊ። ሰላም ግን ሰላም ብዋግኣ ጥራሕ ኣይኮነትን። ሰላም ንጥቕማን ረብሓታታን እዩ። ምድማርን ዘይምድማርን ምስ ሰላም ዝተኣሳሰሩ ጉዳያት ኣይኮኑን። ኣብ ዓለምና ክሳብ ሕጂ ዶበን ዝተፈላለያ ሃገራት ብንግድን ብናይ ካልእ ቴክኖሎጂን ብናይ ሓባር ጸጥታን ወተሃደራዊ ዝምድናታትን ናይ ሓባር ጸላእየን ክሃርማ እኳ ዝመሓዘዋ እንተኾና ሃገር ምስ ሃገር ተደሚራ ዝተሓወሰት ኣይርኢኹን ኣነ። ሓንቲ ዓዲ እውን ሓንቲ ዓዲ ትሕወስን እያ። እዚ ምሽቅዕላል እዩ። ድሕሪ ረፈረንድም ኤርትራ ሓንቲ ሃገር እያ። ሓንቲ ሃገር ልኡላዊት ሃገር እያ ድሕሪ ረፈረንድም። ኩሎም መንግስትታት ክሓልፉ እዮም። ኩልና ሰባት እውን ክንሓልፍ ኢና። ሰባት ግን ስለ ንተኻኻእ ሰባትን መሬትን ግን ኣለዉ ንብል። ስለ ንተኻኻእ ኢና እምበር ሰብ እውን ኣይነብርን። ስለዚ፣ ኤርትራ በዚ ጸበባ ዝሓለፈት ናይ ሰላም ጽምኢ ዘለዋ ስለ ዝኾነት ንኣጀንዳናን ኣርእስትናን ቀንዲ ዛንኬራ ዝግበረሉ ዘሎ ሕጂ እቲ ምሕብኢ ዝበልክዎ ሓደ ጉዳይ ኣሎ። እዋናት ዝኸይድ እንታይ እዩ እሱ? ዋዕ ዶብ ከይተሓንጸጸ ይበሃል። ዶብ ከይተሓንጸጸ ከምዚ ኣይንገብር ኢና ይብል ነይሩ ኢሳያስ ይበሃል። ብኡ መሰረት ተሰዲድና፣ ብኡ መሰረት ተቐቲልና፣ ብኡ መሰረት ተኣሲሮም፣ ብኡ መሰረት ተቐቲሎም ይበሃል። እዚ ኣነ ንጎኒ ገዲፈ ክሓዋውሶ ይደልን እየ። ምእሳርን ምቕታልን ነናቱ ኣርእስትን ነናቱ ኣጀንዳን ሃልይዎ ዝምልከቶ ኣካል ተሓቲቱ ዝምልሶ ስለ ዝኾነ ኣብ ዘይምልከተኒ ስራሕ ክኣቱን ከቋናጽብን ንሓደ ክሕስር ንሓደ ከኽብር ኣይደልን እየ። ንሓደ ሃይማኖት ከቕልል ንሓደ ሃይማኖት ከረዝን ኣይደልን እየ። ብሓላፍነት ነፍሰይ ሓለያ ዝነብር ሰብ ሓደራ ስውኣት ዘለኒ እየ። ኣነ ብሕጊ ዝምእከል ሰብ እየ። የግዳስ ዶብ ክሕንጸጽ ምዃኑ ኣብቲ ሓሙሽተ ውዕላት እውን ሰሚሩ ኣሎ። ነፋሪት ናይ ኢትዮጵያ ኤርትራ ስለ ዝኣተወት ሓዊሽና እንድሕር ኮይኑ፣ እታ ኮይና ደኣ ዓሊ ዓብደላ ሳልሕ ሒዝዋ ነፋሪት የመን መጀመርያ ዓድና ትኣቱ ነይራ፣ ብኡ ትመላለስ ነይራ። ስለዚ ምስ የመን ተሓዊስና ድኾን ንኸውን ኣይመስለንን። እንድዒ ድማ ነፋሪት ኢትዮጵያ ናብ ኩለን 50 ዝኾና ሃገራት ኣፍሪቃን ከባቢኣን ትኸይድ። ምስአን ተሓዊሳ ዶ ትኸውን? ናይ ንግዲ ርክብን ረብሓን እዩ። በቲ ንግዲ ንመን ነርብሕ ንዝብል ሕቶ ናይ ፖለቲካዊ ናይ ቆጠባ ስነ ቆጠባ ተንታኒ ኣይኮንኩን። ቀሲልና ንመፆን ንሪኦን እዩ። ኣብዛ ቀዲመ ብሃውሪ ቃለ ምስክርነተይ ኣብ ስምዒት ይኣቱን እዩ። ኣብዚ መንግስቲ ኤርትራ ንህዝቢ ኤርትራ ዝጓዕፀፆን ንህዝቢ ኤርትራ ዝጠለሞን እንተልዩ ኮይኑ ሸርሕታት ብመርትዖን ጭብጥን ብግብርን ክሳብ ዘይሪእኽዎም ኣነ ኣብ ከምዚ ሃለው መለው ኣይኣትን እየ። ስለዚ ሰላም ኣብ በዓቲ ናይዚ ተሓቢእኻ ዝዳኸር ዘሎ ዓሰብ ኢትዮጵያ ክትናገዘሉን ክትዋፈረሉን ስለ ዝተኣዘዘት ባሕሪ ዘለወን ሃገራት ዶ ኣብኡ የለዋን ግዳ? ስለምንታይ ዝኾነት ሃገር፣ ስለምንታይ ጅቡቲ ድሕሪ ካልኣይ ውግእ ዓለም ብቐጥታ ናጽነታ ምስ ወረደት ካብ ሕጂ በዓል ፈረንሳን በዓል ገለን ባሕሪ ናታ ተኻርዩን ተወኒኑን ይነብር? ዝኾነት ሃገር ካብ ጸጋኣ ከተካርን ካብ ጸጋኣ ውክልና ክትህብን ብኡ ክትነብርን፣ ምናልባት ግን ሓደ ሓደ ኣለዉ ናብዚ ህዝብና ጥቀመሉ ዶ እቲ ህዝቢ ጥቀመሉ ዶ ዝበሃል ካልእ ሕቶ እዩ። ብሰዓቱ ዝመፅእ፣ ዝተረጋጋእካ ዝመፅእ ዝለዓል ሕቶ እዩ። ተተሓውኻ ፀብቐልካ ብራይ ትበለፀልካ ማምምክን እስኻ ትድረራ ነጦመ ይሓድር ኣብቲ ርግኣት ምስ በፃሕና። ኣቐዲምና ግን እዛ ሃገር ዘየርጋእናያ፣ እዛ ሃገር ብትቢቶ ዝኣተዋ፣ ፖለቲካዊ ዕልቕልቕ ዝኣተዋ፣ ብዲፕሎማስያውን ብእገዳን ብዝገበርናያን ብዘይገበርናያን ክንድራዕ ዝፀናሕና፣ ሓርምዝ ክዋግኡ ሳዕሪ መውት ከም ዝበሃል፣ ህዝባ ኣብ መለኽለኽ ዝፀንሐ፣ ኣብ ስደት ዝፀንሐ፣ ክሳብ ሕጂ ንስደት ነቅል ኣሎ። ኣብቶም ሓረቱ፣ ኣብቶም ቀተልቱ፣ ኣብቶም መቃብሩ ዘፍረሱ፣ ኣብቶም ፈርኔሉኡን ድስቱን ዝዘመቱ ተጋሩ ኣብኦም ተዓቂቡ። እዚ ከዓ መንቀሊ ዘለዎ እዩ። ስለዚ ከየግፍሕ ናብቲ ቀንዲ ርእሰይ ክምለስ እየ። ኣብዚ እዋን እዚ ሓደ ፖለቲካዊ ኣንዊሐልካ ከይከውን ግን ጸገም የለን፣ ጸገም የለን። ኖ፣ ኖ፣ ሙሉእ ዕድል ሂበካ ኣለኹ። ቀጽል ጥራይ። እዋ። ዘገድሰና ትንተና እዩ። ኣብዚ እዋን እዚ፣ ብእዋን እኳ ክንመጾም እንተኾንና፣ ኣብ ምሕደራ ኣትዮም ዝስልዩን ዘዕጎርጉሩን ኣብ ውሽጢ ሓዳር ኣትዮም፣ "እታ ኮይነ ዳ ቀጠልያ ቆሚሽቲ ገይረልካ ከምዛር ዘለኪ፣ ጽቡቕ ቆሚሽቲ ነይሩ እንድዩ ኣብ ኣኽርያ" ዝብሉ ኣለዉ። ስራሕ ዘይብሎም ዓዲ ውዒል። እንታይ ኮይኑ ዳ ንሰመረ ርእሶም ኣብ ዓዲ ክስቶ ገይርዎ ዶ? ንበየነ ተኽላይ ኣብ ዓዲ ክስቶ ገይርዎ ዶ? እንዳበልካ ዘረባ እሞ ሕብሪ ናይ ዘየድልዮም ሰባት ዘይግባእ ዘተሓታትት ብሕጊ ቃላት ሰሚዐ ስለ ዘለኹ ብዝርዝር ሕጂ ክኣትዎ ኣይክእልን እየ። ንለባም ኣምተሉ፣ ንዓሻ ደርጉሓሉ፣ ንዓኹም ግን ሓደ ኣምር ሂበኩም ክሓልፍ እየ ኣብ ዘለናዮ እዋን። ኣይንሃውትት። ኦኬ። ረድዮ ኣሰናን ሓደ ረድኢ ዋላ ረዳእ ዝበሃል ኣብ ሚኒስትራ ሚድያ ተቐልቂሉ ዝዛረብ ኣሎ። ዝነበረ ንገርካ ዝቐበረ የርድእካዮ እሞ ኣነ ካብቶም ዝነበርኩ ስለ ዝኾንኩ ሰማንያታት እንተ ታሕተዋይ ኣካል፣ እንተ ላዕለዋይ ኣካል፣ እንተ ካድር፣ እንተ ጸጥታ፣ እንተ ነጋዳይ፣ እንተ ሚኖዋለ ፍጡር ወዲ ኣዳም ስለ ዝነበርኩ ኩነታት ናይ ሱዳን ዝነበረ ንናይ ፈሮ 12 ዝመስል ነውራምን ሃሳይን ዝንቡዕን ዝኾነ ታሪኽ ንልቢ ዘይብሎም ግን ሸቐልቀል ዝእቱ ንስድራ ቤት መወቲ ቁስሎም ዝጎድእ ስድራ ቤት ስዋኣት ዘቋናጽብ ንሕብረተሰብ ኤርትራ ኣብ ቀርቀራ ዝእቱ ፊልሚ ብፈሮ 12 ተሰሪሑ ሰምዕ ነይረ ከማይ ዝሰምዑ እንተ ነይርኩም። ሕጂ እውን ንዕኡ ዝመስል ሓደ ጉዳይ ተላዒሉ ሰሚዐ። ሰመረ ርእሶም ሚኒስትሪ ትምህርቲ ዓዱ ብዘየገድስ ዝነበረ ስጋብ ሕጂ ኣምባሳደር ኣብ ኢትዮጵያ ኮይኑ ተመዲቡ ይበሃል ኣሎ። ንዕኡ ንእሽዎ ዶ ስልጣን ገዚፍዎ ስለምንታይ ኣብኡ ተመዲቡ መዳቢኡን እሱን እቲ መንግስትን ዝፈልጥዎ ጉዳይ እዩ። ሰመረ ርእሶም ኣብ ዘበነ ገድሊ ልክዕ ከም ኩልና ተጋደልቲ እኳ ደኣ ብፁዕ ትምህርቲ ተጻዒኑ ትምህርቲ ተወንዚፉ ሓያል ካብቶም ናይ ዲፕሎማሲ ሰብ ኮይኑ ኣብ ሱዳን ዝለዓለ ስልጣን ኣብ ብረታዊ ተጋድሎ ይሰርሕ ከም ዝነበረ ናይ ዓይኒ ምስክር እየ ኣነ። ኣብ ትሕቲኡ ንየማነ ተስፋይ ኣካያዲ ባንኪ ዝነበረ ወዲ ዓዲ ንፋስ ሕጂ ኣበይ ከም ዘሎ ይፈልጥ። ኣብቲ እዋን እቲ በብእዋኖም ጀጋኑ ኤርትራ፣ ተጋደልቲ ኤርትራ ንዓይ ጀጋኑ እዮም። ክሳብ ናይ ጅቡእ መልኣከ ተኽለ ብዝርዝር ገሊፀ ስለ ዝነበርኩ ምድጋም ኣየድልየንን። ከመይ ከም ተቐንፀለን ከመይ ከም ዝጠፍአን ጅግና ስዉእ መልኣከ ተኽለ፣ ካልኦት ከም ጅግና ስዒድ ሳልሕ፣ ወልደ ዳዊት ተመስገን፣ ወዲ እድሪስ ሓንገላ፣ ዑስማን ዓጂብ፣ ሃይለ ጋርዛ ዝኣምሰሉ፣ ዓብደላ ጸጋይ ዝኣምሰሉ ኣብ ሱዳን በብእዋኑን በብዋርሑን ህይወቶም ከም ዝሰኣኑ ግሉጽን ፍሉጥን ነገር እዩ። ናይ ነፍሲ ወከፎም ፍጻሜ ከዓ ነናቱ መግለጺ ስለ ዘለዎ ሎሚ ናብ ህዝባዊ ግንባርን ናብ ሰመረ ርእሶምን ክዝንቢ ከለኹ ክሪኦ ከለኹ ግን ዓገብ ክብል ይደሊ። ናይዞም ሰባት እዚኣቶም ሕጂ ከብደይ ዝረገጸኒ የለን። ፍጻሜታት ኣድላይ እንድሕር ኮይኑ ብዝምልከቶ ኣካል ብጭብጥን መርትዖን ከነውፅእ ንኽእል ኢና። ከምቲ ንየማነ ተኽለ ገርግሽ ኣብ ገለ እዋናት መሊሸሉ ዝነበርኩ በብእዋኖም ምስ ነናቶም ኩነታት ምስ ነናቶም ፖለቲካዊ ተልእኾ ህዝባዊ ግንባር ሲ ብፍጹም ገሊኦም እኳ ምስ ሓምሻይ መስርዕ ዝመስልዋ እንተኾኑ ካብ ዓንቀፍታ ብፍጹም ንህዝባዊ ግንባር ክዕንቅፍዋ ዘይክእሉ ተሃሲዋ ዘይክእሉ ንኻልእ ሰብን ንኻልእ ስራሕ ግን ዝሃስዩ ሰባት ሕጂ ከም ኣመሉ ከዓ ሕጂ ካብ ኣስመራ ንኣዲስ ኣበባ ከይዱ ኣሎ እሞ ወይለኹም ተጋደልቲ፣ ወይለኹም ናይ ዲፕሎማሲ፣ ክሳብ ወያነ እውን ቀሲንኩም ኣይትሕደሩ፣ ሸይጣን ይመጻኩም ኣሎ እንዳበልካ ሰላም እንዳበልካ ኣብ ጸረ ሰላም በዓቲ ሰላም ዘባህረሮም ዝተሓብእሉ በዓቲ ርኤ ስለ ዘለኹ ነዚኦም ንከምዚኦምኒ ነቒሕናን ፈሊጥናን ብክውንነት ብመርትዖን ክንምልስ ዓቕሚ ክህልወና ኣለዎ። ስቕ ኢልካ መይቶም እዮም፣ ምስ ሕሙማት ኣይትጸለሉ፣ እምኒ ትድርበዩ ዝበሃል ናይ ሃካያት ዘረባ እያ ዝብሎ ኣነ ብዘይ ምቅላል ንዋንኡ። ምኽንያቱ ክሳብ ናይ መወዳእታ ቃልሲ ቃልሲ እዩ። ግደፍ ዶ ኣብ ከምዚ ናህና ቃልሲ ሕጂ ትንፋስ ረኺቡ ካብ ኩሉ መዋጥራታትን ተጻብኦታትን ዝገላገል ዘሎስ ቦተን ድሕሪ ካልኣይ ውግእ ዓለም ዝተገላገላ ናጽነተን ዝረኸባ ሃገራት እውን ብብልጽግናን ብዕብየትን ከየርኣያ ብኢድ ኣታውነት ዝድቆሳ ዘለዋ እየን እሞ ንሕና መን እዮም ጸላእትና እንታይ ይመስሉ ከነለሊ ይግብኣና። እዚ ክሳብ ኣብዚ ኢለ ኣለኹ። ካልእ ብርግጽ ኣብዚ እዋን እዚ ተሃንዲዱ ዝጎይ ኣነ ደኣ እሞ ንዓይ ጥራሕ ዲኻ ከዲንካኒ ደኣ ኣቦይ ንኩሶ ዲኻ ከዲንካዮ ኣነስ ወድኻ እንድየ ዝብሉ ቆልውዕ ዘስምዕ ዘረባ ገሊኡ ምስ ውሽጡ ክዕረቕ ኣለዎ ዶ? ከምቲ ናይ ኢትዮጵያ ዝገበሮ መራሒ ክገብር ኣለዎ ዶ? ከም ወዶ ዝብሉ ኣለዉ። ከም ናይ ኢትዮጵያ መራሒ ትገብር ኢኻ፣ ከም ገዛኻ ኢኻ ትገብር መጀመርያ። ከም ጎረቤትካ ዘይኮነ ከም ገዛኻ ኢኻ ትነብር። ካብኦም ክትበልጽ ትኽእል፣ ካብኦም ክትትሕት ትኽእል። እዚ ክትርድኦለይ ተስፋ ገብር። ካልእ ሕራይ ፖለቲካዊ ሰልፍታት ናይ ኢትዮጵያ ተቐቢልዎመን ክሳብ እቶም ኣብ 85 ሓረግፅ ገጀፍቲ ርእሲ ዝነበሩ ካብ በዓል ህወሓት ዝኸዱ ዝተሰናበቱ ቃልሲ ዝመረሱ ባይታ ዝሰኣኑ በዓል ኢንጂነር ግደይ ዘራጤን በዓል ዶክተር ኣረጋዊ በርሀ ሎሚ ተመሊሾም ኣብ ሃገሮም ይዝትዩ ኣለዉ። ፖለቲካዊ ራእይን ካልኦት እውን ናይ ኦሮሞ ይኹን ናይ ዝተፈላለየ ሃገራት ፖለቲካዊ ራእይ ዘለዎም ክሳብ ዕጥቃዊ ራእይ ዘለዎም ፕሮግራም ቻርተር ዘለዎም እዮም። ኣብ ኤርትራ ከምዚኦም ፖለቲካዊ እንተሃልዮም ኮይኖም ንመንግስቲ ኤርትራ ብጽሑፍን ብቓልን ብሳልሳይ ኣካልን ከቕርቡ መሰል ኣለዎም። ክቕበሎም ከይቅበሎም ናይቲ ኣብ ስልጣን ዘሎ ሓይሊ ጉዳይ እዩ። እዞም ተቃወምትና ዝብሉ ዝሕዝን ነገር ሪፓብሊክ ኣኮለግዛይ ሃገረ እስራኤል ዓዲ ሰራየ ሓማሴን ደንከልያ ንሕና ናይ ዓዲ ኩሶ ኢና ኣናህዳ እስላሚያ ብሁ መጻኢ ኣግኣዝያን እንዳበልካ ዝግበሩ ግን ትሕቲ ሃገራዊ ኣተሓሳስባ ቁሸታዊ ርእይቶ ዘለዎ ከም ውልቂ ክትቅበሎም ከማን የፈንፍኑ። እዚ ራእይ ኣብ ኤርትራ ሕጊ ክህሉ ይብሉን፣ ቅዋም ክህሉ የብሉን፣ ናጻ ፖለቲካዊ ክህሉ ይብሉን እብል የለኹን። ኣብኡ ምናልባት ዝመረሮም ዝፅሕፉ ከይህልዉ ተመሊሸ ክሪኦም እየ። እዚኦም ሰባት እዚኦም እቲ መንግስቲ ዘይኮነ ኣነ ኣይምተቐበልክዎምን። ምክንያቱ ንዓይ እንታይ ኣምሲሉ ይቕበለኒ መንግስቲ? ኢሳያስ ዘይኮነስ ዋላ ዝኾነ ካልእ ሃለዋ እታ ሃገር። ኣኮለዛይ እንዳበልኩ ዋ ራእይ ሰራየ እንዳበልኩ እሞ ብሰራየ ካብ ዘይኮንኩ ካብ ሰራየ ካብ ዓዲ እዚ ማለት ንህዝቢ ኣኮለዛይ ንህዝቢ ሓማሴን ንህዝቢ ሰራየ ብምቁንፃብ ኣይኮንኩን። ክቡር ህዝቢ ብሓባር ዋጋ ዝኸፈለ ጀጋኑ ብምዃኖም ኣብዚ ዝነብሩ ተሓቢኦም ኣንድነታውያን ፖለቲካዊ ሕመረት ዘለዎም ዘይምዕቡል ራእይ ዘለዎም ክምዕብሉ ዘይክእሉ ነንሕድሕዶም ዝመናጠሉ ከም ዝብኢ ነንሕድሕዶም ዝባልዑ ሎሚ ብሓንሳእ ኣውጆም ፅባሕ ብሓንሳእ ዘይሓድሩ ሎሚ ንጀነቫ ተበጊሶም ፅባሕ ንኣሜሪካ ገፆም ክኸዱ ከለዉ ዘንቆልቁሉ ገሊኦም ንዕጠቕ ኢሎም ዝፍትሑ እዚኣቶም ዕርቂ ንግበር ኢሎም ብዛዕባ ናይ ውሽጢ ህዝቢ ኤርትራ ክቁስቁሱ ከለዉ ናይ እንታይ እየ ዝብሎ ኣነ እዚ ሓባል በላ ከይትቅድመካ እዩ እምበር ነውሪ ዘለዎ ሰብ ብዛዕባ ሃገራውነት ገበን ዘለዎ ሰብ ብዛዕባ ሃገር ኣይዛረብን እዩ። መሰል ይልክዕ ፖለቲካዊ ብዙሕነት ሕጊ ማዕርነት ናፃ ምርጫ ኣነ ካባኻ ንላዕሊ ራእይ ኣለኒ ብትምህርትን ህዝቢ ኤርትራ እዝን እዝን ዕብየት ክብሎ ግን ወረቀተል ዓመል ዝበሃል ኣሎ። ናቱ መደብ ዕዮን ውጡኑን ከረክቦ ንመን ይግባእ ምስ መን ህዝቢ ብሳልሳይ ኣካል ድዩ ብቐጥታ እንተሃልዩ ክህልዉ ከም ዝኽእሉ ከዓ ኣነኣእሸ ይሪኦም እየ ዘለኹ። ኣነ ናይ ፖለቲካ ሰብ ኣይኮንኩን፣ ኣይጠራጠርን፣ ኣይፈልጥን። ግን ብጭቡጥ እንተልዮም ከዓ ቀደም ውጥን ሒዞም ኣለዉ። ንኣብነት ብዛዕባ ናይ ሰላም ቀዳምነት ደገፎም ዝሃቡ ውድባት ከም ዘለዉ ኣንቢበ። ለባም ዝኾነ ጉዳይ ምክንያቱ ጉዳይ ሰላም ንመን ከም ዘርብሕ ምስናይ መግለፂ እዩ። እንቋዕ ሓጎሰካ ክልቲኡ ህዝብታት ኣብ ሓባእ ንወለዶታት ክትጣፋእ ፀናሕካ ሰላም ኣርኣያካ ዝበሉ ሰባት። ስለዚ ኣነ ዝያዳ መዓር በርቢርካ ጠስሚ ሓቂንካ ስለ ትወፅእ ሓደ ሓደ ሕቶታት እንተልዩ እንተሓተትኩምኒ ኣይፀልእ ንኸውን። ክሳብ ሕጂ ምሕቢኦም በዓትን ዝገብርዎን ነዝበስል ምናልባት ዘይ ኣወንዚፈ ዝገደፍክዎ እዚ ኩነታት ናይ 80ታት ኣብ ሱዳን ዝተገብረ መልክዑ ዝቐየረ ገበናዊ መግለፂ ተዋሂቡ ኣሎ። ንዕኡ ሎሚ ግን ከብደይ ተጠዊቐ ንመርትዖን ጭብጥን እከለ ንኽስክሎ እዩ ዝገበሮ ክብል ኣነ ናይ ስምዒት ሰብ ኣይኮንኩን። ብወግዒ ብፕራይቬት ዋላ እሶም እንተዝሓቱኒ ግን ብጭቡጥ ክምልስ ሙሉእ ዓቕምን ተኽእሎን ኣለኒ። ኣማዕድየ ድየ ሪአዮ ሰብ ድዮም ነጊሮምኒ ንዓይ ይምልከት። ወድሓንካ ስለቲ ለባም ዝኾነ ኣጀንዳ መሓዝካ ስለቲ ዘይትፍትወካ ናይ ብሓቂ እየ ዘመስግነካ። ናይ ብሓቂ ተፀሊሎ መፀለሉኻ ስለ ዝኾነ ሓንቲ ሓንሳ ግዜ ካብ ኦፍሳይት ወይ ከዓ ካብ መስመር ከውፅኣካ ዝደሊ ቆጥዓን ፀርፍን ዘለፋን ኣይተዘውትር፣ ኣይተስዓቦ። ምክንያቱ ንስኻ ሚድያኻ ሚድያ ማለት ሓያል እዩ። ሚድያ ማለት ክውንነት መግለፂ እዩ። እንተ ደኣ ሰኒፉ ይቐትለካ፣ እንተ ነፊዑ ከዓ ይዕውተካ። ሚድያ ዕሙር ካላሽን ናይ ብሓቂ ዕሙር መሳርሒ ቅልጡፍ መልእኽቲ ዘመሓላልፍ እዩ። ነብስኻ ንስኻን ከማኻን ነብስኹም ከይነዓቕኩም ብትዕግስትን ትሕትናን ብምፅማምን ምስ ካልኦት ፈላጣት ሰባት እንዳተሓታተትኩም ክትከዱን ከተማዕብልዎን ከም ኣቦ ከም ሓው ይላቦ። ሰላም ምሸት። ኣብዚ ወዲአ ኣለኹ ብወገነይ። ሕራይ ኣዝየ የመስግነካ ኣቦና ወዲ በርሀ ብስመይን ብስም መደብ ደቂ ሓደ ልቢ ስለቲ ሰፊሕ መብርሂ ዝሃብካና ልዑል ምስጋናን ክብርን ይብፃሕኻ። ካብዚ ቀፂለ ምናልባት ሕቶታት እውን ክህሉ ስለ ዝኽእል ንግዚኡ ግን የቐኒለይ ይብለካ። ሕቶ ተሎ ግን ተመሊሰ ክድውለልካ እየ። የቐኒለይ። መርሓባ። መርሓባ። ሕራይ። ኦኬ ኣሕመድ። መርሓባ። ሰላም ኣሕመድ ዑስማን፣ ከመይ ኣምሲኻ? ደሓን ዶ? እንታይ ደኣ ብራሳይ ወዲ እዩ ድዩ? እወ፣ ሕቶ ኣለኒ ኢልካ ኣለኻ መስለኒ። እንታይ ሕቶ ኣለካ? እወ፣ እታ ሕቶይስ እንታይ እያ መሲልካ? እዛ ናይ ማስ ሜድያ፣ ንሕና ከም ማስ ሜድያ እዚ ንሰላም ዝዘርግ ብዙሕ ድዩ? ግን እቲ ኣስተዋፅኦ ናትና ኣብ ከምዚ ሓሸውየ፣ ብፍላይ ኣብ በዓል ኣሰና፣ ኣብ መስትያት ቤትና ገለ ገለ ዝብላ ዌብሳይታት ነቲ ህዝቢ ዳርጋ ኣደናጊሮም የደናግርዎ ኣለዉ እሞ በቲ ናትና እጃም ከዓ እንታይ ክንገብር ኣለና? ንሕና ከም ኤርትራውያን መርፅንቲ ነዚ ከመይ ጌርና ከነምክኖ ክንክእል ኣለና? ብፍላይ ከዓ ንሕና እቶም ኣብ ማስ ሜድያ ትጥቀሙ። ምክንያቱ ኩሉ ግዜ ኣነፅራ እስኪ፣ ኣነፅራ እስኪ እታ ሕቶኻ። እታ ዝብላ ዘለኹ ሲ ንሕና ብፍላይ ንስኻትኩም ኣብ ማስ ሜድያ ትነጥፉ ኣባላት፣ እዚ ኣብ ወግሐ ፀብሐ ኣብ ዩቲብ ይኹን ኣብ ፌስቡክ ዝዝርጋሕ ዘሎ ሓሶትን ዘይንፁርን፣ ነቲ ሰብ ኣሻቓሊ ይኸውን ኣሎ እሞኒ ንሱ እታ መግለፂ ክትወፅእ እንከላ እዞም ናይ ዓንቀፍቲ ናይ ሰላምሲ ንሕናስ እቶም እጃምና እቲ ኣብ ማስ ሜድያ ዝነጥፍ ሰብ፣ ቁልጡፍ ዝኾነ ተበግሶ ክገብር ክኽእል ኣለዎ እየ ዝብል ዘለኹ። ኦኬ፣ ጽቡቅ። ኦኬ፣ ጽቡቅ። ተረዲኻኒ? ኦኬ፣ ንምውሳድ ጽሑፍ እየ ዘለኹ እወ። ንምውሳድ። ኦኬ፣ ንምውሳድ። ምክንያቱ እቲ ሰብ ዝኾነ ነገር ሕጂ ኣብ ፌስቡክ ዝኸውን ዝኾነ ነገር ሓቅነት ኣለዎ ማለት ኣይኮንኩን። ሓቅነት የብሉን። ግን ነቲ ሰብ ምክንያቱ ሕጂ ምዚ ዘለዎ ናይ ሰላም ሃዋሁ እቲ ሰብ ኣብ ቀረባ ስለ ዝኾነ ንሕና ንስኻትኩም ብፍላይ ኣብ ማስ ሜድያ ትነጥፉ ሰብ እቲ ሓሶት ብሓቂ ከመይ ምዃኑ ክትረግፁ እናተላበኹ ነቲ ሰብ ከዓኒ ቀልጢፉ ክስታ ክገብር ማለት እዩ። ምክንያቱ እቲ ሰብ ሕጂ ኣብ ዘለና ሰዓት ኩሉ ተዓንቀፋይ ኮይኑ ዝኾነ ነገር ኣብ ፌስቡክ ዝዝርጋሕ ሓቅነት ዘለዎ ማለት ኣይኮነን። ኣነ ስጋብ ካብ ቻባይ.com ወይ ኤሪትሪያን ቲቪ ዘይረኣኽዋ ነገር ክኣምና ኣይክእልን እየ። ስለዚ ጋዜጣዊ መግለፂ ኣየውፅአን ንብል ንሕና ንኸውን ህዝቢ ኤርትራ። ግን ኣብ ቁረጥጥቆ ዝኾነ ከዓ ኣብ ከምታት ጋዜጣዊ መግለፂ ኣየውፅእን እዩ። ምክንያቱ እዚ ንሕና ናትና ሓበሬታ እዩ። ንሕና ከም ኤርትራውያን መጠን ነቲ ግጉይ ሓበሬታ ዝኸይድ ዘሎ ከም ቁኑዕ ሓበሬታ፣ ቁኑዕ እንድሕር ደኣ ኮይኑ ቁኑዕ ሓበሬታ ክንሕብሮ፣ ሓሶት እንድሕር ደኣ ኮይኑ ከዓኒ ሓሶት ሓበሬታ እንድሕር ደኣ ኮይኑ ከዓ እዚ ሓሶት ሓበሬታ እዩ ኢልና ነቲ ሰብ ነቲ ዝዝርግሖ ዘሎ ሓሶት ሓበሬታ ብኤምባሲ ይኹን ብኣባላት ናትና ይኹን፣ ብዝኾነ ስኒ ነቲ ሰብ፣ ነዞም ከዳዓት ከመይ ጌርና ከነፍሽሎም ኣብ ቅድሚ ማስ ሜድያ እዮም ዝዛረቡ ዘለዉ ሓሶትን፣ ክንከሽሖም ሲ በዚ ኣጋጣሚ እዚ ክላበው ይደሊ። ግን እቲ ሓበሬታ ስለምንታይ ህዝቢ ኤርትራ ወይ ስለምንታይ መንግስቲ ኤርትራ መግለፂ ዘየውፃሉ ኣብ ቁረጥጥቆ መንግስቲ ሓበሬታ የውፅእን እዩ። ግን እዚ ናትና እጃም ስለ ዝኾነ ኣብ ማስ ሜድያ ከዓ እንድሕር ደኣ ንነጥፍ ኮይና ንሕና ነቲ ሰብ እሞ ከዓ ንሓሳዊ ከዳዕ ጠላም እንድሕር ደኣ ኮይኑ በታ ዝወፃትላ ሰዓትን ዕለትን ንሕና ክንከሽሖን ኣብ ቅድሚ ሰብ ከዓ ክንዝልፎን ይግባእ እየ ዝብል ዘሎ። ሕራይ ዘየመስግነካ ዑስማን ኣሕመድ ፅሒፈ ኣለኹ። ሕቶኻ የቐኒለይ፣ ናተይ እውን ትሕቶ ስለ ዝኾነ ክምልሸልካ እየ። ሕራይ የቐኒለይ። Thank you. Thank you, welcome. ሕራይ ካልእ ምናልባት፣ ኦኬ። ኦኬ። ኦኬ፣ ዳዊት ይስሐቅ። ዳዊት ቢዚ ኣለኻ። ኦኬ፣ ነገሰት ዘርኣይ። ነገሰት ዘርኣይ። ነገሰት ዘርኣይ። ነገሰት ዝረኣየ ወላ ዝረኣየ? ሕራይ ደዊለልኩም እውን ኣይተልዕሉን ኣለኹም። ኦኬ፣ ኤልያስ ሃይለ። ኤልያስ ሃይለ። ኤልያስ ሃይለ። ኤልያስ ሃይለ። ሃሎ ኤልያስ። ሃሎ። ሃሎ። ሓንሳብ እስኪ ምናልባት ብናተይ መስመር ይመስለኒ፣ ሓንሳብ ዓፅየ ክድውለልኩም እየ። ናተይ ይመስለኒ ዝኾነ ብሉቱዝ ወፂኡ ኣሎ። ሕራይ ክትሓቱ ዝደለኹም እንተለኹም ፅቡቕ እዩ፣ ምኽንያቱ እቲ ትሓትዎ ከዓ ሓንሳብ ኤልያስ ሓንሳብ ፅናሕ። ምድዋል ኣይፍቀድን እዩ ፕሊስ። እቶም ትድውሉ ዘለኹም ስለ ዝደወልኩም ኣይኮንኩን ዕድል ዝህበኩም። ሃይ ጥራሕ በሉኒ። ሃይ እንተኢልኩም እንተዘይኮንኩም ስለ ዝደወልኩም ኣይኮንኩን ኣነ ዕድል ዝህበኩም። That's why ኢኹም መስመር ከዓ ትቆርፁልና ስለ ዘለኹም ኣይትደውሉ። ኣይትደውሉ፣ ሃይ ጥራይ በሉኒ፣ ኣነ ብሪጋ ክህበኩም እየ ዕድል። ኦኬ፣ ሓንሳብ ክህበኩም እየ ዕድል። ኤልያስ። ሃሎ ኤልያስ፣ መርሓባ፣ ከመይ ኣምሲኻ? እታ ጅግና። መርሓባ ሓቢቢ፣ ከመይ ኣምሲኻ? መስገኑ፣ ኣምላኽ መስገን፣ ኣምላኽ መስገን። ከመይ ብወገንካ? ብወገነይ ኩሉ ኸይር ሓቢቢ። እንታይ ሕቶ ኣለካ? እንታይ ሕቶ ኣለካ? ኣብ ላይፍ ኢና ዘለና። ኦኬ፣ እንታይ ዘሎ ኣርእስቲ? ኣርእስትና ደለይቲ ሰላም ዝመስሉ፣ ሰላም ዘባህርሮም ውልቀ ሰባት ይኹኑ ብጉጅለታት ዝጥቀምሉ ሜላታት እንታይ ይመስል እዩ ትብል? ኦኬ። ኦ፣ ጽቡቕ፣ ጽቡቕ። ኦኬ። ጽቡቕ ኣርእስቲ። Thank you። ሕጂ ኣነ ብዙሕ ክዛረበካ ኣይደልን እየ። ንዓይ ከምዚ ደርፊ ምርጫ ዝገበርካ ገለ መሲልኒ፣ ብኸምኡ ዝኾነ ነገር ክዛረብ ሓሲበ ነይረ እሞ። ኦኬ፣ ካልእ ኣርእስቲ እዩ ዘለና። ሕጂ፣ ኦኬ፣ ያ፣ ኦኬ። Thank you ሓቢቢ። ኦኬ፣ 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 ኣብሽር። ኦኬ። ኦኬ። ጆርዱ፣ ዮርዱ ሶሉስ። ዮርዱ ሶሉስ። ዮርዱ ሶሉስ፣ ከመይ ኣምሲኻ? መርሓባ፣ መርሓባ። መርሓባ፣ መርሓባ። ኣመይ ምጽኻ ይርዱ? ሰላም። ደሓን ዲኻ? ሰላም እዩ፣ ሰላም፣ ሰላም። ራይ እንታይ ትብለና? ኣብ ናይ ሎሚ ምሸት ግዜኹም ቁጥብ የርድየ። ኡይ። እንታይ ክብለካ፣ ኣነ ወሪድና ኣይትሕመቕ እየ ዝብለካ እምበር፣ እንታይ ወሪድኒ ዝብሎ እንታይ ኣለኒ? እቶም ዘዕበዩና ስድራ ቤት ንፈልጦም ኢና። ስምዓኒ ሄኖጋ። እቶም ዘዕበዩና ስድራ ቤት ንፈልጦም ኢና። ብትሕትና እዮም ኣዕብዮምና። ሕጂ ትሕትና ዘይብሎም ተጋጢሞምኻ ሲ፣ ትሕት ኢልካ ተቐበሎም። ድሓር እዚኣ ጸርፍኻ ኩሉ ሻብ ጸርፊ ትጽረፍ እንደ ዝብለካ። ዓጋመ ንኹልና እንዲዮም ሃስዮምና። ግን ጸሪፍካ ዝመጽእ ነገር የለን። ሕጂ እውን ከይሃስዩና ጥንቅቕ ኢልካ ተሓዛ ጸብቐሎም እየ ዝብለካ። ዓራይ፣ ዓራይ፣ የርዲነ፣ ታንክ ዩ፣ የመስግነካ። ታንክ ዩ። ዓራይ። ታንክ ዩ፣ ኣንለ። ኖ። ኦኬ። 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 ኤፊኖ፣ ኤፊኖ ሳቫጀ። ደውለልኩም እየ ሓንሳብ። ኤፊኖ ሳቫጀ። ሄሎ ሓቢቢ፣ ከመይ ኣምሲኻ? ሄሎ፣ ከመይ፣ ደሓን ዶ? ኩሉ ሰላም እዩ ሓቢቢ። ኦኬ። ናብዛ ኣቕሪብካያ ዘለኻ ኣርእስቲ ክምለስ እንድየ፣ ግን በቲ ቅድመይ ዝዛረብ ዝነበረ ሓደ ሓውና ከዓ ንእሽተይ ክስታይ መግለፂ ክህብ ኢለ ነይረ። ብዛዕባ ሜድያን ኣጠቓቕማኡን ተዛሪቡ ነይሩ ማለት እዩ። ንመናእሰያትና ሲ ብዙሕ ሜድያታት ኣብ በዓል ከም በዓል መስትያት ቤትና፣ ኣሰና ዝኣመሰሉ ፃወቱሎም ኣለዉ እሞ ገለ ንግበር ገለ ብሎ ኣሎ እሞ፣ ሶ ሕጂ ከምኡ ክንገብር እንድሕር ደኣ ኮይና ሞር ኣቴንሽን፣ ሞር ተዓዘብቲ ክንረክብ እንድሕር ደኣ ኮይና፣ ቀዳማይ ኮመንት ናባኻ ሄኖካ ብሎክ ትገብር እንድሕር ደኣ ኮንካ ሪሊስ ግበሮም። ዝኾነ ወላ ክፃረፉ ኢሎም ክኣትዉ እንከለዉ ማለት እዩ፣ እቲ ንስኻ ትዛረቦ ወይ ከዓ እዞም ኣቦታትና ዝዛረብዎ ዘረባ ክሰምዑ እንከለዉ ወላ ክፃረፉ ኢሎም ተኣቶም ዝኣተውዋ፣ ተሓንጎሎም ግና ናይ ሂውመን ርእሲ ከምኡ እንድዩ ተሓንጎሎም ከብሎ ክእል እዩ፣ ክስሕቦ ክእል እዩ። ከምዚ ብዛዕባኡ ገለ ክፈልጡ እሞ ርእሲ ይደልዮም። በዚ ናትና ሳይድ ዓይነት ስቶሪ ስለ ዘይረኣይዎ በቲ ናቶም ጥራይ ስለ ዝኸዱ እዩ እሞ፣ ናትና ስነ ሓሳብ ንእሽተይ ካፍል እንድሕር ኣቢልናዮም ክርድእዎ ይኽእሉ እዮም በሃላይ። ናብታ ደለይቲ ሰላም ይመስሉ፣ ደለይቲ ሰላም ኣይኮኑን ትብል ኣርእስትኻ ከዓ፣ ወላ ሓንቲ እዚኣቶም ድልየታቶም ወላ ክንፈልጦ ኣይንኽእልን ኢና። እንታይ እዮም ዝደልዩ? በቃ ወላ ሓንቲ ስቕ ኢልካ በቃ ከምዚ ድሕረይ ሰዓሪቱ ቆላ ነገሩ እንድዩ እምበር፣ እዚኣቶም እኮ ቀደም እውን ቅድሚ ቁሩብ ዓመታት ስዋኣትና ይብደሉ ኣለዉ፣ ስዋኣትና ይጥለሙ ኣለዉ ኢሎም ሰብኩ ነበሩ። ደሓር ግና ኣት ላስት ሚኒት ናይ ሕርቕርቆት፣ ናይ ሕርቕርቆት ትሪገር ትገብሮ ነገር ምሽ ኣለካ፣ ኣንጻር እቶም ስዋኣት እውን ጀሚሮም። ኮላይ ኣብዚ ናይ ባንዴራ ነገር እውን ከምኡ። ሶ ሕጂ ኣብዚኣ እውን ሰላም ይገበር ምስ ተባሃለ፣ ብዶብኩም፣ ብዶብ እተሓንፀፅ ገለ ምስ ተባሃለ ብኣብይ ኣሕመድ እውን እዛ ዝሰርሓ ዝነበረት ሕቶ መፂኣቶ ገለታት ገለ እናበሉ ይዛረቡ ነይሮም። ሰላም ንግበር፣ ኣሕዋትና እዮም እዚኣቶም፣ ስለምንታይ ኢኹም ኢትዮጵያውያን ትፀርፎም፣ ኣሕዋትና እንዲዮም ገለ እንዳበሉ፣ እዚ ኩሉ ዝፀርፉና ዝነበሩ፣ ሰላም ፈሪሕዋ ዝብሉ ዝነበሩ፣ እታ ሰላም ምስ መፀት ከዓ ኣንፃራ ጥራይ፣ በቃ ሰላምሲ ይሽየጥ ኣለና። ንዝኾነት ትኹን ስቶሪ ዝመፀት፣ ዝኾነት ትኹን ስእሊ ዝመፀት ብናቶም ዓይነት ኣፀሓሕፋ ዝኾነ ኢቪል ነገር ሕማቕ ካፕሽን ሂብካ ናይ ምዝርጋሕ ዓቕምታት ጥራይ ዘለዎም እዮም እዚኣቶም። ተረዲኻኒ? እምበር እዚኣቶም ከምዚ እዚኣሲ ጌጋ ስለ ዝኾነት እርምዋ ክንብሎም ኢሎም ንፖዘቲቭ ነገር ዝዓለመ ኣይኮነን ትኽስታዮም። ኩሉ ከክፍኡ በቃ ከምዚ እዚኣሲ ከምዚ ኢሎም ኣለዉ እሞ ከምዚኣ ከምዚኣ በቃ ኔጌቲቭ ነገር ጥራይ እምበር እዚኣቶም እኮ ወላ እቲ ህግደፍ እንድሕር ደኣ ገበነኛ ሰብ እንድሕር ደኣ ኣሲሩ እኮ ኣብ ልዕሊኦም ጅግና ሰብ እዩ ተኣሲሩ። በቃ እቲ ገበነኛ እቲ ንህዝቢ ዘባሻጨወ ዘበለ እንድሕር ደኣ ኣሲሮም በቃ እሳቶም ከዓ ነዚ ጅግና ኣሲርልና ነዚ ክስታይ ገበኑ ብዘየገድስ ብህግደፍ ዝተኣሰረ ገበነኛ እዩ። ሶ ሕጂ ኢቨን እቲ ናቶም ማይንድሰት ቆልዓ ቆልዓ ከማን ክሓስብ ከብል ዝኽእል እዚኣቶም ግና በቃ ናብ ክፉእ ጥራይ እዩ። ዝኾነ ዝመፀ ወላ ፖዘቲቭ ይኹን ናብ ክፉእ ናይ ምትርጓም ዓቕምን ሙሉእ ክእለትን ኣለዎም ማለት እዩ። ሶ ንሕና ከዓ ክንጥንቀቐሎም ክንክእል ኣለና። እዚኣቶም እልፊ ከዳዓት ናይ 21 ክፍለ ዘመን በላዕቲ ስርናይ ከዳናግሩና ብሎምን እቶም ኣቦታትና ኣብዚ መፂኹም ትምህሩና ተብሉና ከዓ we thank you። ሄኖክ ኣስታ ከዓ ሓደ ካብኣቶም ማለት እዩ። እቲ ኣጠቃቅማ ናይ ሜድያታት ፅቡቅ ትጥቀመሉ ኣለካ። ቀፅሎ ጥራይ ክብለካ ዝኽእል። ቴንክ ዩ ኢፊኖ፣ ኣዝየ እውን የመስግነካ። የቐኒለይ ኣሁን ብስመይ ምስ መደብ ደቂ ሓደ ልቢ የቐኒለይ ሓቢቢ። ቴንክ ዩ። ኦኬ። ሓራይ። ኦኬ፣ እምበኣር ምናልባት እቲ ግዜ መታን ክንጥቀመሉ እቲ መግለፂ ክንህብ ኢና። ንሕና እውን ምናልባት ሕቶታት የብሉን ንኣቦና ዕዱም ወዲ በርሀ ዝፀንሐ። ሕራይ፣ ምናልባት ግን ከም ሕቶ ሓንቲ ናይ ንስኻትኩም ኣብ ሜድያታት ትነጥፉ ነተን ሓሰውቲ ነተን ንህዝቢ ዘታልላ ከም ናይ በዓል ሬድዮ ኣሰና ከም ንበዓል ሕጂ ቀዳማይ ታርጌትና ንሱ እዩ። ኩሉ ግዜ ሕጂ ዝጠቅም ዘይጠቅም ዘይኮነ ግን ምናልባት ሕጂ ኣብቲ ንሰብ ከታልሎ ዝኽእል ኣብቲ ንሰብ ከታልሎ ዝኽእል ኢና ሕጂ መልስታት ንህበሎም። ንኣብነት ንሓደ ውልቀ ኣሕመድ እስኻ ጅግና ኢኻ፣ እስኻ ሰራቂ ኢኻ፣ እስኻ ተኳሲ ኢኻ፣ እስኻ ሓምባሲ ኢኻ። እዚ ሕጂ ንሓደ ውልቂ ስለ ዝኾነ ሕጂ ከም ሕንቅል ሕንቅሊተይ ስለ ንሪኦ ኢና፣ ብፍላይ ናይ ሳጥናኤል ማለት እዩ። ትፈልጥዎ ዲኹም? መርሓ ኣሰና ሳጥናኤል እዩ ዝበሃል። ሽም ኣውፅኤሉ ስለ ዘለኹ ሳጥናኤል በሉ፣ ኣማኑኤል ኣይትበሉ፣ ሳጥናኤል እዩ ዝበሃል። ሕጂ ናይ ሳጥናኤል ብፍላይ ኩሉ ግዜ እንታይ ኣሎ መስለካ? ከምዚ እንታይ ክንብሎ ኢና? ኣማዕዲኻ ተሪኢኻዮ ሓደ ነገር ሲ ኩሉ ግዜ እንታይ እዩ? ወይ ብናይ ሕልሚ ቀትሪ ዝነብር ማለት እዩ። ናይ ሕልሚ ቀትሪ ዝነብር ሰብ ማለት እዩ። ሳጥናኤል ከምኡ ይስርሑ፣ ካልእ ስራሕ የብሉን። ሳጥናኤል ኣብ ግዜ ሰላም ኣይከውን፣ ኣብ ግዜ ዕግርግር ኣይከውን። ሳጥናኤል እንታይ እዩ? ኣብ ግዜ ሓሶት ጥራይ ትኸውን። ሓሶት ሕጂ ናይ ቀትሪ ናይ ለይቲ። ስለዚ ኣብ ከምኡ ስለ ዝኾነ ሕጂ ኣብ ውልቀ ሰባት ስለ ዝኾነ ብዙሕ ከም ሸለል ንብሎ ንኸውን ወይ እውን ከይተኸታተልና እውን ሕልፍ ንብለና ሰባት ኢና፣ ፈሪሕና ስለ ንነብር። እንተዘይኮነ እቲ ትብሎ ዘለኻ ግን ካልእ ስራሕ እውን የብልናን። ንኣንጻርና ዘሎ ሜድያ ንምዕናው፣ እቲ ሓቂ ከዓ ንሰብ ምብራህ ማለት እዩ። ብኸምኡ ኢና ንዕንዎ። ካልእ ከዓ ስትራቴጂ ዘለና ከይመስለኩም፣ ንጹር ክኾነልኩም ከም ናይ በዓል ዝሓለፈ ሜድያታት፣ ናይ በዓል ክተት ይኹን ናይ በዓል ገለ፣ ናይ በዓል ገለ፣ ኩሉ እቲ ሓሳዊ ሜድያ፣ ናይ በዓል ፎሮ 12 እቲ ሓሳዊ ሜድያ ብምንታይ ኢኻ ትገጥሞ? ናትና ኣፅዋር ኩሉ ግዜ እቲ ሓቂ እዩ ማለት እዩ። ብሓቂ ጌርና ኢና ንድምስሶ። ሕጂ ኩሉ ግዜ እቲ ውሕሉል ስትራተጂ ናይ ማሕበር ለማኖ ትግራይ እንታይ እዩ? ኤሪትራውያን ተመሰልቲ ዝዓስብ፣ ምሁራት ይኹን ዘይምሁራት፣ ደናቁር ይኹን ዋላ ኣድገ በቅሊ ኳኑ ማለት እዩ። ሕጂ ኤሪትራውያን ተመሲልካ ኢኻ ንኤሪትራውያን፣ ሓላይ መሲልካ ኢኻ ንኤሪትራውያን ትቐርቦም። ፈንጂ ሒዝካ ቦምባ ሒዝካ ኣይኮንካን። ምክንያቱ ኣነ ትግራዋይ እየ ክስዕረኩም እየ ኢልካ ኣይትስዕሮም ኢኻ፣ ኣነ ኣምሓራይ እየ ኢልካ። እንታይ ደኣ ኤሪትራውያን ተመሲልካ ኢኻ ንኤሪትራውያን ኣብ ውሽጦም ኣቲኻ ትበታትኖም። ሓደ ካብኦም ክኢላ ፍላስፋ ድብል ኣነ ኤርትራዊ መንነት ኣለኒ ድብል እዚ ኣብ ፓልቶጋት ዝዛረብ ዝነበረ ሽሙ ሃቡኒ ሕጂ ብኤርትራዊ ዝሽቅጥ እዚ ሚኒስትሪ ኢንፎርሜሽን ዝነበረ ማለት እዩ፣ ሓደ ካብኦም ማለት እዩ። ሕጂ ኩሉ ግዜ ንዓና ተመሲሎም ምሽጥር ናትና ፈልጡ እዮም፣ ከምዚ ንኽእል ኢና ኢሎም ስለ ዝኣትዉና ኩሉ ግዜ ኣብቲ ናትና ኣትዮም ከምኡ ገብሩ ማለት እዩ። ሳጥናኤል ከዓ እዚ ዝዝርግሖ ዘሎ ለንቀነ ኩሉ ግዜ ናይ ሳጥናኤል ብውልቀ ይኹን ብግሩፕ ኣብቲ ኣቦና ክገልጾ ዝጸንሐ ማለት እዩ። ደይ መደይ ኢልካ ሰላም ደልዩ ይመስሉ፣ ግን ሰላም ክሪኡ ከለዉ ዝብህርሩ ሕጂ ሓደ ካብኦም ሳጥናኤል ማለት እዩ። ሳጥናኤል ኩሉ ግዜ ኣብ ግዜ ሰላም ይኹን እንታይ ይብል ነይሩ? ሕጂ ተመሊስኩም እንተትሪእዎ ምናልባት እቶም ኤዲት ትገብሩ ግዜ ዘለኩም ማለት እዩ፣ ኤዲት ጌርኩም ሳጥናኤል ቅድም ንእሳያስ እንታይ ይብሎ ነይሩ? ጅሆ ኢሉ ምእንቲ ዕድመ ስልጣን እዩ ኮፍ ኢሉ ዘሎ። እምበር ሰላም እንተትደሊ ነይሩ ሰላም ምገበረ ይብል ነይሩ። ሰላም ምስ ኮነ ኸ እንታይ ይብል ኣሎ ሳጥናኤል? ካልእ እዩ ደና ደጂ። ስለዚ ሸይጣን እንታይ ይገብር? ሸይጣን እንዳ ሳጥናኤል ሲ ይስርሑ። ኩሉ ግዜ ኣብ ከምኡ ስርሑ ስለ ዝኾነ ሕጂ ምናልባት ሳጥናኤል ተዛሪብዎ ብውልቀ ስለ ዝኾነ እምበር ከምዚ ተደጋጋሚ እንተኮይኑ እውን ንገድፎ ኣይኮናን። ምክንያቱ ሳላ ወያነ ዝተሳእነ የለን። ሰሙናዊ ኣብ ሓደ ሰሙን ገለመለ ኣብ ዩቱብ ብኣንጌል እዩ ሸር ዝብል ዘሎ። ስለዚ ኣይንገድፎን ኢና እንተበዚሑ ማለት እየ። ስራሕና ስለ ዝኾነ ብፍላይ እቶም ኣብ ሶሻል ሚድያ ኣነ ብውልቂ ብፍላይ ማለት እዩ። ዓራይ፣ ካልእ እዞም ዘደናግሩ ዘለዉ ኣብ ሶሻል ሚድያ ሕጂ ክልተ እዮም፣ ንፁር ክኾነልኩም። ክልተ እዮም ኣብ ሶሻል ሚድያ ዘደናግሩ፣ ሃገራውያንን ዘይሃገራውያንን። ክልተ ሓሰውቲ ኣለዉ፣ ሃገራውያን ዘይሃገራውያን ሓሰውቲ ኣለዉ። ሕጂ ሓሲኻ ተስፋ ኣይትቦን ኢኻ ንሰብ። ዘየለ ነገር እንድሕር ተምፅእ ኮንካ ሓደ ካብቲ ናይ መላኽዒ ወይ ከዓ መቃበልያ መጋበርያ ናይቶም ፀላእትና ምዃንካ ኣይተርፈካን። ሓደ ኣብነት ንፁር ክነግረኩም። ስእሊ ናይ ወታደራት ናይ ቅድሚ 10 ዓመት ኣምፅእ ኣቢልካ ሕጂ ካብ ወታደራት ናይ ኢትዮጵያ ካብ ባድመ ወፂ ኣለዉ። ደይ ክውንነታዊ ንህዝብኻ ኣይትነግሮን ኢኻ። እዚኦም ሃገራውያን ኣይኮኑን። ካብቶም ፀላእትና እቶም ዝኸፍኡ እዮም እዚኦም። ሓሰውቲ፣ መደናገርቲ፣ መጣቆስቲ፣ ንሶሻል ሚድያ በጀካ ኣነ፣ ኣነ፣ ኣነ ክብሉ ደሎን ደየለን ወረ ክዝርግሑ ዝውዕሉ እዚኦም ሕጂ ካብ ፀላእትና ዝኸፍኡ ግን ሃገራውያን እዮም። ስእሊ ምፃእ ኣቢልካ ወታደራት ኤርትራ ካብ ዝነበርዎ ድፋዕ የንሰሓቡ ኣለዉ። ዓይነት እዮም ሃገራውያን ክመስሉ ግን ዘይሃገራውያን ኣብ ውሽጥና ዘለዉ እዮም እዚኦም። ናትና ዝወፀሉ ወታደር የለ የብልና፣ ንፁር ክኾነልኩም ማለት እዩ። ንሕና ልእላዊ መሬትና ተጎቢጡ ዘሎ ኢትዮጵያ ምስ ወፁ ዳኢና ናብኡ ንኸይድ እምበር ንሕና ንወፀሉ ካብቲ መዓስከር ዝኾነ ነገር የብልና። ምናልባት ኣድላይ ዘየድላይ ናይ ከቢድ ብረት ናይ ኣፅዋር ካብኡ ክእለ ክውን ካብቲ ቦርደር ማለት እዩ፣ ከም ውዕል ሰላም ማለት እዩ። ወታደር ናትና ሚሊሻ ናትና ግን ነቲ ተሪፎ ዘሎ ቦታ ዳ እዩ ዝኸዶ እምበር ካብኡ ተሳሒቡ ንድሕሪት ካብ ግንባር ሻምብቆስ ንባሮንቱ ደዝለቀሉ ወይ ከዓ ዝሰሓበሉ ጉዳይ የብልና። ንሕና ብመሰረቱ ንሕና ስጋብ ባድመ እዩ ዶብና፣ ስጋብ ባድመ ከዓ ኢና ንቕፅል ንቕድሚት፣ ካብኡ ኣይንወፅን ኢና። ይወፅእ ኣሎ ወታደር ሻዕብያ ዝብልኩም ግን ናትና ባንዴራ ዝገበሩ ወይ ኤርትራውያን ኢልኩም ተኣምኑሎም ወይ ኤርትራውያን ኢልክን ተኣምናለን ማለት እዩ። እዚኦም ሕጂ እቶም ኣብዚ ሶሻል ሚድያ ኩሉ ግዜ ኩሉ ወርቂ ኣይኮነን ደብለጭልጭ ክንፈልጦ ዘለና። እቶም ሃገራውያት ንቕሓት፣ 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 ንቕሓት ክንብል ክነንብብ ክንክእል ኣለና። መን እዩ እዚ ሰብ እዚ? መን እያ እዛ ሰብ እዚኣ? እንታይ ኣበሃላ እዩ? እንታይ ኣበሃሉ እዩ ክንብል ኣለና። ብንጹር ክንፈልጦ እንድሕር ኮይንና ሶሻል ሚድያ ከምዚ ኣቦና ክብሎ ጸንሐ ኣዝዩ ጥቕሚ ኣለዎ። ብሓጺር ግዜ ቀልጢፍካ ንህልው ኩነታት ነቲ ሓቂ ንህዝብኻ ተበስረሉ እዩ። ጌጋታት ዘለኻ ቀልጢፍካ ትእርመሉ እዩ። ክመሓላለፍ ዝግብኦ እንተለኻ ትኾን ኣብ መዓልቲ 30 ግዜ ፖስት ዝገብሩ ኣለዉ። ክውን ዘይክውን ናይ ሓደ ስእሊ፣ ናይ ሓደ ኣምፂኻ፣ ናይ ሓደ ኣምፂኻ፣ ናይ ሓደ ኣምፂኻ፣ ክስቶ ኣትዩ ሎማዓንቲ፣ ክስቶ ገሹ፣ ክስቶ ወፅያ፣ ክስቶ ወፅያ። እዚ ስቕ ኢልካ ሕንቅል ሕንቅሊተይ እዩ ብናተይ። መሰረታዊ ሶሻል ሚድያ ክትብል ከለኻ እንታይ እዩ ሶሻል ሚድያ? መራሕ መደብ እንድሕር ኮንካ ንሶሻል ሚድያ መን እዮም እቶም ጠቐምትን ጎዳእትን ክተለሊ ክትመሚ ክትክእል ኣለካ። ምስዕሳዕ ኣይኮነን ሶሻል ሚድያ፣ ምምዳር ጥራሕ ኣይኮነን ሶሻል ሚድያ። እንድሕር ኣነ ከም መራሕ መደብ ኮይነ ተኸታተልቲ ናተይ ከዓ ካባኹም ቻርጅ ዝወስድ እንድሕር ኮይነ ኩሉ ግዜ ሕጂ እቲ ናተይ ናትኩም ክድመር ኣለዎ። ተደሚሩ ኢና ለውጢ ክነምፅእ ንኽእል። ተደሚርና ኢና ከዓ ንሕና ንቕሓት ክነመዝግብ ንኽእል። ናይ ዕላልን ናይ ሰሓቕን እንድሕር ጥራሕ ኮይንና ትርጉም ዘለዎ ኣይኮነን። እዞም ክልተ ጎዳእቲ ዝብለኩም ዘለኹ ኣብ ሶሻል ሚድያ ማለት እዩ። እቶም ሓደ ሃገራውያን ተመሲሎም፣ ሓንቲ ኣብነት ነጊረኩም፣ ስእሊ ናይ ወተሃደር ኣምፂኻ፣ ወተሃደራት ኤርትራ ካብ ዝነበርዎ ድፋዕ 25 ኪሎ ሜተር ንድሕሪት የንሰሓቡ ኣለዉ። እንታይ ክገብሩ? ኩንነታዊ ድዩ ሕጂ? ኩንነታዊ ኣይኮነን። ኤርትራውያን ድዮም? ኣይኮኑን። እቶም ኤርትራውያን ትብሉ ኸ ወተሃደራት ናይ ኢትዮጵያ ካብ ግንባር ባድመ ይወፁ ኣለዉ። ሓሰውቲ መደናገርቲ ኸ እዚኦም። መንግስቲ ኤርትራ ክሳብ መግለፂ ዲኣሃበ ክውንን ዘይክውንን ምዝራብ ኮምፕሊትሊ እዚ ኸ ኣዕናዊ እዩ። ስለዚ ሃገራውያን ዝመስሉን ሃገራውያን ከዓ ክንሶም ኣዕነውቲ ዜና ዝሰዱ ኣለዉ። ናይ ሓሶት ዜና ፕሮፓጋንዳ። ኣልዕል ኣቢለ ሎማዓንቲ ኣነ መንግስቱ ሃይለማርያም ኣብ ኢትዮጵያ ኣትዩ ኣሎ እንተኢለኩምስ እንታይ ኢኹም ክትብሉ ንዓይ? ከምኡ ኢለ እንድሕር ፖስት ገይረ፣ ከምኡ እንታይ ኢኹም? ዋላ ሓደ ግን ዘቕልበሉ የለን። ንግዚኡ ግን ሰብ ከምዚ እኮ ተባሂሉ ኢሉ ሕጂ ኮድ 3 ካብኣ ወሲዱ ከዓ ዝርግሕ ማለት እዩ። መንግስታዊ መግለፂ ክሳብ ዘይተዋህበ ህልውን ዘይህልውን ኩነታት ሓሶት ፕሮፓጋንዳ ምዝርጋሕ እዚ እንታይ ሕጂ ካብቲ ኣዕናዊ ንሕና ከዓ ክንቆፃፀሮ ዝግባኣና ብሃገራዊ ንቕሓት ማለት እዩ። ሃገራዊ ንቕሓት ተዘይብልካ ኣብ ሶሻል ሚድያ ሳዕሲዕካ ሳዕሲዕካ ትርጉም ዘለዎ ኣይኮነን። ዲስኮ ማለት እዩ። ትርጉሙ ክንፈልጦ ኣለና። ሕጂ መደብና መደብ ደቂ ሓደ ልቢ ክንብል ከለና ኣነ ግዜ ከሰውየ ንስኹም ግዜኹም ተሰዊኹም ማዕረ ኢና ነሰውእ። ሕልፊኹም ኣይኮንኩም ድርህፅ፣ ሕልፈይ ከዓ ኣይኮንኩም ንስኹም ትርህፁ፣ ማዕረ ኣለና። ኣነ መደብ ከዳሉ እንድሕር ኮይነ ንስኹም ከዓ ተኸታተልቲ መደብ ኢኹም። ካባኹም ናባይ ክብል ከለኹ ንምንታይ ንዓኹም ቅድም ዕድል ህበኩም? ቅድም እቲ ሓሳብ ናትኩም ክወስድ ስለ ዝደሊ ንዓኹም ቅድም ዕድል ክበኩም ደልየ። እቲ ሓፂር ግዜኻ መዛዘመ ገብረሉ ኣነ። ምኽንያቱ እቲ ርእስቲ ኣነ እንድሕር ኣውፅዮ ሰብ ደይናቱ ከምዚ ሕጂ ንሪኦ ዘለና ማለት እዩ። ካብ ሃመማ ሓኸለ ዝበሃል ኣሎ። ዋላ ንኽፉእ ነገር ኢላ ተዛሪባ ተዛሪቡ ኢሎም ትርጉም ስለ ዝብዎ ነቲ ናተይ ኣርእስቲ ኣርባዕተ ነጥቢ ዝገብረሉ ዋንኡ ኣነ እየ፣ ድሕተተሉ ኸ ኣነ እየ፣ ንስኹም ኣይትሕተትሉን እዮም። ስለዚ ግድን መዛዘመ ገብረሉ ኣነ። ንዓኹም ቅድም እበኩም ሓሳብኩም ትገልፁ እንታይ ክንገብር ከም ዘለና ኸ ግድን ኩላህና ክንዛረብ ማለት ኣይኮነን። እቲ ሓደ ዝተዛረቦ ንሕና ኸዓ ክንሰምዖ ሰሚዕና ኸዓ እቲ ፅቡቕ ንወስዶ እቲ ሕማቕ ነገር ከዓ ንጉሕፎ። ስለዚ ሶሻል ሚድያ ኩሉ ግዜ ሃገራዊ ዝመስል ባንዴራ ዝተቆነት ዝተቆነ ዝተኸድነ ዝተኸድነ ባንዴራ ዝገበረ ኩሉ ኤርትራዊ ኣይኮነን። ማሕበር ለማኖ ትግራይ ንዓና ተመሲሎም ኤርትራውያን ተመሲሎም ወይ ከዓ ዕሱባት መልመፂ ፃሕሊ ስለ ዘለውና ግን ንዓና እዮም ዝመስሉ። ንዓና እዮም ዝመስሉ። ንኣብነት ከም በዓል ሳሚ ቤስቲ፣ ሊያ ባሕሪ ነጋሽ ንዓና ተመሲሎም እንታይ እንታይ ይሰርሑ ነይሮም ማለት እዩ። ኣብነት እየ ዝብለኩም እምበር ብዙሕ ነገር ኣሎ። ሕጂ እዚ ንዓኻ ተመሲሉ ክሰርሕ ዝፀንሕ ሕጂ ግድን ንዓኻ ብብኮኻ ክኣትወካ ኣሎ። ብብኮኻ ምስ ኣተወ እዩ ንዓኻ ክዕንወካ ዝኽእል። ስለዚ ሕጂ ካብ ፈታዊ ደኣ እምበር ካብ ፀላኢ ፈሪሐ ኣይፈልጥን እየ ዝብለኩም። ኣነ ነዚ ሶሻል ሚድያ ዓቕመይ ኣፍልጦ ኣለኒ፣ ዓቕመይ ካብቲ ሰብ ዝፅሕፎን ካብቲ ሰብ ዝዛረቦን ማለት እዩ። ስለዚ ምስትውዓል ስለ ዝሓትት እዩ እምበር ልዕሌኹም ሓንጎል ኣለኒ ማለት ኣይኮንኩን። ክስተስተውዕለሉ ኣለካ። መን እዩ ዝፅሕፍ ዘሎ? ብዛዕባ ምንታይ ዝፅሕፍ ዘሎ? ትማሊ ፅሒፉ ከምዚ፣ ሎሚ ከዓ ከምዚ ፅሒፉ፣ እዚ ከዓ ከምዚ ፅሒፉ ተደጋጋሚ። ወተሃደራት ኤርትራ ይወፁ ኣለዉ። ካበይ? ካብ ባድማ ወፁ ኣለዉ። ኣብ ባድማ ነይሮም ድዮም? ኣብቲ ልእላዊ መሬትና ተዘሚቱ ዘሎ ወይ ተጎቢጡ ዘሎ ኢትዮጵያ ጥራይ እያ ተሰሓብ እምበር ንሕና ቀደም ኣስሒብና ኢና። ንዕኡ ክመልሱልና እንተኮይኖም ከዓ እንታይ ክንገብር ኣለና? ንሕና ኢና ናብኡ ክንከይድ ዘለና። ህዝብና እዩ ናብኡ ክምለስ ዘለዎ። እቶም ኣብኡ ዘለዉ ህዝቢ ከዓ ክወፁ እዮም። ስለዚ ንሕና ከመይ ጌርና ነዝልቕ ኢልኩም ትሓስቡ? ኢማጂን ቁሩብ ክትሓስቡ ኣለኩም፣ ክትመራመሩ ኣለኩም። ወተሃደራትና ወፅእ ኣሎ፣ ናበይ ክወፅእ? ካብኡ ሓሊፉስ ናበይ ክኸይድ ደለኹም? ንሳሕል? ኣብዚ ከዓ ናትኩም ንቕሓት ሓትት እዩ። ነቕልበሉ። እዚኦም ሕጂ እቶም ሃገራውያን ዘይኮኑ ሃገራውያን ተመሲሎም ኣብ መንጎና ኣትዮም ዘለዉ እዮም ከምኡ ዝብሉ። እቶም ሃገራውያን ዝበሃሉ ተኣምኑሎም ንኣምነሎም ከ እንታይ ይገብሩ? ንሶሻል ሚድያ ከም መላለይን ከም መፍለጥን መጥቀምን ፕሮፓጋንዳ ከዓ ዝርግሑ እሶም። ወተሃደራት ኢትዮጵያ ወፂኦም ሎም መዓንቲ ካብ ዛላምበሳ ከምኡ ኣሎ ፅሑፋ። መዓስ ኣበይ መንግስቲ ንምንታይ መግለፂ ዘይሃበ? መንግስቲ መግለፂ ዘይሃበ ሶሻል ሚድያ ፀሓፍቲ ንኹን ተዛረብቲ ኩሉ ግዜ ሳንሱር ዘይተገብረ ነገር ከዓ እዚ ኣዕናዊ እዩ ንህዝብን ሃገር። ክስቶ ክስቶ ምበልኩኹም ሕጂ ደሎን ደየለን ምፅሓፍ፣ ደሎን ደየለን ምውራድ፣ ደሎን ደየለን ምምፃእ፣ ከምዚ ተሳሒቦም ከም ሃገራውያን ክትብሎም ፀንሒ ትሕቲ ሃገራውያን ፀንሑ ደሎ። እንታይ እዚ ሕጂ እዚ ሶሻል ሚድያ እንታይ ይበሃል? ኣቦታትና ምስል ኣሎ። ናይ ኣቦታትና ምስላ ዓቢ መፅሓፍቲ እዩ። ሰራቂ ከም ኢዱ ሓሳዊ ከም ኣፉ ኮይኑ ኣሎ ሶሻል ሚድያ። ሰራቂ ከም ኢዱ እዩ፣ ሓሳዊ ከዓ ከም ኣፉ። ስለዚ ሕጂ ስቕ ኢልካ ስለ ዝሓሰኻ ኣይኮንካን ሃገራዊ ትኸውን። ብናትካ ተጠቒምካ ስለ ዝፀሓፍካ ኣይኮንካ። መንግስታዊ ዕሊ መግለፂ ዘይተዋህቦ ዓቕልን ትዕግስትን ምግባርካ ፅቡቕ እዩ። ፅባሕ ንግሆ ኩናት ክንበገስ ኢና ኢሉ ሓደ ሓላፊ ተነጊሩ ንኩሎም ሰራዊት ነጊርዎም ተሓዲሩ እቲ ዕላምኡ ፈሽል ኣሎ። ሓቀይ ዘይኮንኩን እዩ። ብምስጢር እዩ ክሕዞ ዘለዎ እቲ ሓላፊ። ንሕና ከዓ እቶም ኣብ ሶሻል ሚድያ ንነጥፍ ንፅሕፍ ንብል ዋላ ሰሚዕኹም እንተኾንኩም ስጋዕ እቲ መንግስቲ መግለፂ ዝህብ ስጋብ እቲ ተኹሲ ዝትኮስ ዓቕልን ትዕግስትን ብምስጢር እንተሓዝናዮ ተመራፂ ይኸውን። ረኣዩለይ ስምዑለይ ኣይኮነን ሶሻል ሚድያ። ኣብ ሶሻል ሚድያ ገሊኹም ፕረዚደንት ክትኮኑ ትደልዩ ኣለኹም፣ ገሊኹም ሓለፍቲ ብርጋዴር ጀነራል ክትኮኑ ትደልዩ ኢኹም። ከምኡ ግን ኣይኮነን ሶሻል ሚድያ። ሶሻል ሚድያ ከምዚ ኣቦና ወዲ በረ ክብሎ ዝፀንሐ ጥራሕ እዩ መግለፂ እዩ። ብቁልጡፍ ህልውን ዘይህልውን ሓበሬታታት ተመሓላልፈሉ፣ ኢሂን ምሂን ኢልካ ከዓ ፍልጠትካ ተካፍለሉ ደኣ እምበር ሕሉፍ መንግስታዊ ትካል ክትመስል ኣይግባእን። ኣይግባእን እዩ፣ ኣይግባእን እዩ። ኣብዚ ሕጂ እቶም ኣብ ሶሻል ሜድያ ንነጥፍ ክልተ ነገር ከም ዝኾንና ክትፈልጡ ይግባኣኩም ኩላህና ማለት እዩ። እቶም ካልእ ንዓና ተመሲሎም ኤርትራውያን፣ እቶም ካልእ ኸ ኤርትራውያን እዮም። ዋላ ላይፍ ዘካይዱ ኣሎ፣ ዋላ ጸሓፍቲ ኢልካ ኤርትራውያን ትብሎም፣ ሕስው ኣቢሎም ግን ስእሊ ናይ 10 ዓመት ኣምጻእ ኣቢልካ፣ ኣቀናብር፣ ኣቀናብር ኣቢልካ፣ ኩሉ ሰራዊት ኣብ ቦርደር ዘሎ ናይ ኢትዮጵያ ይወጽእ ኣሎ። ወጺኡ ድዩ ኣይወጸን መንግስቲ መግለጺ ይሃብ። ካብ ምጽሓፍ ተቆጠቡ፣ ካብ ስእሊ ፖስት ምግባር ተቆጠቡ። ህዝብና ኸኣ ክትነቕሓሎም ምግባእካ። ንሕና ክንብል ከለና እኮ ንሕና ብንቕሓትና ኢና ንሕና ንብል። ንሕና ክንብል ተኾይና እኮ ብታሪኽና ኢና ንሕና ንብል። ንሕና ክንብል ተኾይና እኮ ብጅግንነትና ኢና ንሕና ንብል። ብሎቕመጽመጽን ስርቅን ኣይኮንና። ብሓሶትን ወረን ኣይኮንና። ንሕና ደብል ታሪኽ እዩ ዘለና። ሕጂ ነዚ ሶሻል ሚድያ ነንሕድሕድና ብፍላይ ነቲ የዋህ ከም ኣቦ ኣደ ወይ ከም ንኡስ ወለዶ ኸኣ እንታይ ይገብሩ? የዘንብልዎ። ከምዚ ኣቦና ስብሓት ኤፍሬም ዝብሎስ እንታይ እዩ? ኣብ ርሱን ኩነታት ወይ ነቲ ርሱን ኩነታት ዘይጻወር ተጋዳላይ ክበጽሖ ኣይክእልን እዩ። ከም በዓል ሻድሻይ ወራር ዝብሎ መግለጺ ናቱ ማለት እዩ። ካብኡ ኣዝሊቑ እንተኸደ ሓቁ ኣይጻወርን እዩ። ኣብኡ ግን ናይ ፖለቲካ መቋመሪ ክኸውን የብሉን። ኣፉን እግሩን ክሕዝ ኣለዎ እዩ። እምበር ንሓደ ምጽላም፣ ንሓንቲ ምጽላም፣ ንሓደ ምጽላም፣ ነቲ ሓንቲ ምጽላም፣ እዚ ፍጹም ኮምፕሊትሊ ምስ ሃገራዊ ምትእስሳር የብሉን። ንሕና ኸኣ ኩሉ ግዜ ብሶሻል ሜድያ ንጥቀም ሰባት ብምሉእና ኣዚና ንቑሓትን ንጡፋትን ክንከውን ይግባኣና ነቲ ተኸፊቱ ዘሎ ዕድል። ንምንታይ? ኩሉ ግዜ ብደቂቕ ዝጸሓፍ ክንፈልጦ ኣለና። መን እዩ ጸሓፊ፣ መን እዩ ኣይጸሓፍን፣ መን እዩ ኤርትራዊ ዘይኤርትራዊ ኸኣ ክንፈልጥ ኣለና። ብፍላይ ሃገራውያን ተመሲሎም ንሰብ ስቕ ኢሎም ዘጸልሉ ዝነበሩ፣ ሕጂ ምስዛ ናይ ሰላም ክንደይ ሰብ ልዕሊ 10 20 ትረክብ ኢኻ። ብውሕድ ኣነ ዝረኸብክዎም ኣሎ መሊኦም። ሃገራውያን መስሉ ንሰብ ከዳናግሩ ዝጸንሑ፣ ኣብቲ ሓቂ ምስ መጸ ግን ኩሎም ኣሚቼ ኣሳምራዊት ዶ ትብለኩም ዶ፣ ከም በዓል ሳራ ሃይለ ትበሃል ዶ፣ ከም በዓል መን መን እየን ዝበሃላ ኣለዋ ብዙሓት ኣብዚ ኣነ ዝሪኦ ማለት እዩ። ሕጂ ኣነ ምናልባት ፈልጦ ድየ ፈልጦ ኣይምልከት፣ ንህዝቢ ግን ብኸምኡ እዩ ከታልሉ ዝጸንሑ ወይ ክጸንሓ ማለት እዩ። ወይ ኣነ ጓል ህግደፍ እየ ዶ ገለ መለ። እዚ ሕጂ እንታይ እዩ? ኩሉ ግዜ ከምዚ ስለ ዝበለ፣ ባንዴራ ስለ ዝገበረ፣ ብቲ ታሪኽና ስለ ዝመጸ፣ ናይ ጅግና ስእሊ ስለ ዝገበረ ሰብ ሃገራዊ መስለና፣ ግን ንዓና ተመሲሎም ደቂ ማሕበር ጠላሚት ኣብ ውሽጥና ስለ ዝጸንሑ። እቶም ሃገራውያን ትበሃሉ፣ ብሃገራውያን ትፍለጡ ኸ መንግስቲ ኤርትራ ክሳብ መግለጺ ደይውፀ፣ ሚኒስትር ኢንፎርሜሽን ክሳብ መግለጺ ደይውፀ ንህዝብና ካብ ምህውታት ክትቁጠቡ በዚ ኣጋጣሚ ክምሕጸነኩም እፈቱ። ክልተ ኣዕነውቲ ኣለዉ፣ ሶሻል ሚድያ ዘሎን ዘየለን ፖስት ትገብሩ ሃገራውያን ትመስሉ። ወታደራትና ወፂኦም ድዮም ኣይወፁን? ወታደራት ናይ ወያነ ወፂኦም ድዮም ኣይወፁን? ግቡእ ሓላፍነት ዘለዎ ዜና ኣሎ ኤሪ ቲቪ ወይ ከዓ መንግስትና ኣሎ። መግለፂ ክሳብ ዘይሃበ ንህዝብና ኣብ ሶሻል ሚድያ ናይ ምህውታት ተኽእሎ ዘለኩም ዋላ ሃገራውያን ኩኑ፣ እቲ ሃገራውነትኩም ንቕሓት ዘለዎ፣ እቲ ሃገራውነትኩም ቅርዑው ዝኾነ ፍልጠት ዘለዎ ክኸውን ኣለዎ። ስቕ ኢልኩም ንሰባት ኣይትህውትቱ። ክስቶ ክስቶ ምበልኩ ኣነ። ኣብ መዓልቲ 20 ግዜ 30 ግዜ ፖስት ትገብሩ፣ ኣብ መዓልቲ 30 ግዜ ኣርባዕተ ግዜ ትጽሕፉ ኣለኹም። ብጉሩፕ ስቲል ስጋዕ ሕጂ ንዝፈልጥ ክተዳናግሩ ይትኽእሉ ኢኹም። ብጉሩፕ መን መን ኢኹም ጉሩፕ ሕጂ በቲ ጽሕፈትኩም ዘይተኣደነ ካባኹም ንወስዶ ኣሎ። ብጉሩፕ ንዓይ ድሕግዘኒ ሰብ ኣይደልን እየ። ክጋገ ከለኹ ጥራይ ደው በል ክብለኒ ድህል ግን ክደሊ ክእል እየ ኣነ ሰብ እየ። ክጋገ ከም ዝኾንኩ ኣነ እናተጋገኹ ከም ድሕግዘኒ ሰብ ኣይደልን እየ። ጆኻ ድብለኒ ሰብ ኣይፈትን እየ እናተጋገኹ ኣነ። እሱ ጸላኢ እየ ቀዳማይ ዋላ ሓወይ ይኹን። ስለዚ ኩሉ ግዜ ንሕና ክጋገ ከሎ ሰብ ደኣ ንኣርም እምበር እናጠፍአ ከሎ ጅግና ጅግና ዝብሎም ሰባት ብዙሓት ሓቆም ዝመስሎም ሰባት ኣለዉ፣ ምስኦም ዝጠፍኡ ኣለዉ። ኣነ ብጾት ኣለዉ እዚ ክስቶ ክስቶ በሉ ጅግና ጅግና ስለ ዝበሎ ኣብ ምንታይ ኢኻ ጌርካ ጅግና? ጅግና ግንባር ባድመ እዩ ዘሎ። ፋርስ ግንባር መረብ ዓልቴና እዩ ዘሎ። እቲ ንሃገረይ ንህዝበይን ግንባረይ ሂበ ኮፍ ኢሉ ዘሎ ብቐዳድ ስረን ጫማ ዘይብሉን ደሞዝ ዘይብሉ እሱ እቲ ጅግና ዝበሃል። ንሕና ሃገራውያን ኢና። ዓቕምና ነበርክት፣ ምስ ህዝብና ኸኣ እሂን ምሂን ንበሃል። ኣብዚ ዲያስፖራ ዘሎ ህዝብና ኸኣ ከይጋገ፣ ማሕበር ጠለምቲ ትግራይ ከየሽኩዕና፣ ንዓና ተመሲሎም ሓድነትና ከይብትኑ፣ ኣውራጃውን ዘይኣውራጃውን ኣብዚ ከይስስን፣ እዚ ስትራተጂ ናይ ሶሻል ሚድያ ስራሕና። ካልእ ሓለፈ ተረፈ መንግስቲ ኤርትራ መግለጺ ክህብ ኣለዎ። መን ኢኻ ንስኻ መግለጺ ክትህቦ? መንግስቲ ኤርትራ እንታይ እንደበለ? ብዛዕባ ዳዕበደ በዓል ሳጥናኤል፣ ወዲ ሳጥናኤል፣ ብዛዕባ ኢትዮጵያ፣ ኢትዮጵያ ናታ ንገዛ ርእሳ ሕጊ ኣለዋ። ኣብ መዓልቲ 30 ግዜ ክዛረብ ይኽእል እዩ ኣብይ። ናትና መንግስቲ ግን ኣይዛረብን። ትም ተበለ፣ ትም ተበለ፣ ናቱ መግለጺ ኣለዎ። ንስኻ ስለ ዝፈኾስካ ሓንጎልካ መንግስቲ ንሓንጎል ክተፍኩስ፣ እዚ ኮምፕሊትሊ ጌጋ እዩ። ሕብረተሰብና ክንጥቀመሉ ዝግባኣና ኣብ ሶሻል ሚድያ ንሕና መን ኢና ክንፈልጥ ኣለና። መንግስትና መን እዩ ክንፈልጥ ኣለና። መንግስትና ዓቃል እዩ። ኣብ ምግባር ደኣ እምበር ኣብ ምልፍላፍ ዘይሕልፎ ግዜ እዩ። መንግስትና ዝገብሮ ዝፈልጥ እዩ። መንግስትና ዝሰርሖ ዝፈልጥ እዩ። ምሽ ከምዞም ናይ ሓሶትን ናይ በለካ ለኽዓካን ኣይኮነን። ሓንቲ ጽሕፍቲ እንተላ ናይ መንግስትና ናይ ዓመት መግለጺ እያ፣ ብኣ ውሰድዋ። ንሕና ንውዕል ኣልጀርስ ተቐቢልናዮ እንተኢሉ መንግስቲ ኢትዮጵያ፣ ንሕና ኸኣ ቅድሚ 16 ዓመት ተቐቢልናዮ። ንትግባሪኡ ንዝምልከት ግን ምጹና ወይ ክንመጸኩም። ተወዲኣ። ዓቢ መግለጺ እዩ። ምልፍላፍ ኣየድልዮን እዩ። ከምኡ ምባል ኣየድልዮን እዩ። ታሕቲ ላዕልን ታሕትን ምባል ኣየድልዮን እዩ። ሲ ዶክተር ኣብይ ኣብ መዓልቲ 30 ግዜ ጋዜጠኛታት ተዛርቦ ኸውን። ኣብ ዓመት ሓንቲ ግዜ ዝዘራርቦ ኸውን ናትና። ዝገብሮን ዝሰርሖን ግን ደቂሱ ማለት ኣይኮነን። ወይ ከዓ ነቶም ልብና ሸቐልቀል ንብል፣ ከም ኣደ ከም ኣቦ ኮይንካ ሆ፣ ሆ፣ ሆ። እዚ ናይ ኣእምሮ ጸገም ዘለዎ ሰብ ጥራሕ እዩ ከምኡ ዝብል። ናይ ኣእምሮ ጭንቀት ዘለዎ ሰብ ጥራሕ እዩ ከምኡ ዝብል። ርግእ ዘይምባል ኩሉ ግዜ እንታይ እዩ? ሳዕቤን እዩ ዘለዎ። ክንረግእ ኣለና። ብስምዒትና እንድሕር ንኸይድ ኮይና ቀደም ሃገር በቲና እያ ምሃለና። ስምዒታውያን ኮይና ኮይና ወፂና። ብካሓት ሓቂ ድዩ? ስምዒታውያን ኮይና ርግእ ኢልና እንተንሓስብ ሓደ ሓላፊ ቀይምኒ፣ ሓደ ጨቆይንኒ፣ ደሞዝ ውሒድኒ ኣይኮነን። ሃገር ናይ መን ምዃና ንፈልጥ ነርና እንተንኾን ኣይምወፃናን። ሃገር ናይቲ ደባሳጭወካ ዘሎ ሰብ ኣይኮነትን። ሃገር ናይ ኢሳያስ ኣይኮነትን። ሃገር ናይ ስብሓት ኤፍሬም ኣይኮነትን። ሃገር ናይ ህዝቢ ኤርትራ እያ። ህዝቢ ኤርትራ ካብ ኣቦን ኣደን ሕሳስ ልደን በኹርን ዝኸፈለላ እያ። ሕድሪ ሰማእታት ጠሊምና ክንወፅእ ከም ዘለና ኢሞሽናል እንተዘይንኸውን ነርና ኣይምወፃናን። ስምዒታውያን ስለ ዝኾንና ኢና ወፂና። ሕጂ ኸዓ ካብ ስምዒት ሓራ ንኹን። ካብ ስምዒት ንውፃእ። ኣብ ተግባር ንእቶ። ኣብ ተግባር ከዓ ንእመኖ መንግስትና። ተግባራዊ እምበሪ በለካ ለኽዓካ ኣይኮነን። እዞም በዓል ሳጥናኤል ይኹኑ ካልእ ካልእ ፕሮፓጋንዳ ዝዝርግሕዎ ምሁራት፣ ወዲ ምሁራት ናብ ደናቁር ደምፁ፣ እዞም ናይ ረድዮ ወያነ ቮይስ ኦፍ ኣሜሪካ ቃል ብቃሉ ረድዮ መለስ በልዋ፣ ዕንኪላሎ እዮም። ምሁራት ኤርትራውያን ኢትዮጵያውያን ደምፁ። ንኤርትራን ንኢትዮጵያን ዘይውክል ምሁር ኤርትራዊ ከም ዘይኮነ ጥራይ ኢና ንፈልጥ ንሕና። ብኸምኡ ኢና ነስምረሉ። ቮይስ ኦፍ ኣሜሪካ ነዊሕ ዓመት ስለ ዝገበረት ገለመለ ገለመለ፣ ሕጋውያን ወይ ከዓ ደይፖለቲካውያን ዶ ሻርነት ዘይብሎም ዶ ከምኡ ዝበሃል ነገር የለን። ቮይስ ኦፍ ኣሜሪካ ቃል ብቃሉ ቃል መለስ ንህዝቢ ዕንክሊል እናበለት ትነብር ሓንቲ ሜድያ እዚኣ። ደው ኢለ ድምጉቶ እየ፣ ደው ኢለ ድምልሶ እየ። ዕንክሊል ንኤርትራን ህዝብን ዘይኣምን ወኪል ኣንጻር ኤርትራ ኤርትራዊ ኢልካ ክቐርብ ኣብ ሶሻል ሜድያ ኣይፍቀዶን። መን እዮም እዚኣቶም? ታወት እዮም። ግን ናቶም እዩ። እንታይ ገዲስና? ዶላ ብዛዕባ ኤርትራ ዝዛረቡ ገለመለ ኣብ ሸንኮለል እንድሕር ደንብርዎ ኮይኖም ናቶም ጉዳይ እዩ። ግን ንሕና ኸዓ ክንዕዘቦ ይግባኣና። ኣብ ሸንኮለል ክንነብር ኣይንደልን ኢና። ኣነ ንኤርትራ ወኪለ፣ ንመንግስቲ ኤርትራ ወኪለ እንድሕር ዘይከይድ ኮይነ ብዛዕባ ሃገረ ኤርትራን ህዝቢ ኤርትራን ክዛረብ መሰል የብለይን። መሰል ዝበሃል የብለይን። ዲክታተር እናበልኩ እንድሕር ዝፀርፍ ኮይነ ኤርትራዊ እውን ኣይኮንኩን። ስለምንታይ ከም ኤርትራዊ የቕርቡ ግን? ክንፈልጦ ዘለና ሶሻል ሜድያ ሳዕቤን ኣለዎ። ንዑ ብኸመይ ከዓ ክንመልሶ ይግባኣና። ክንቋፃፀሮ ከዓ ይግባኣና። ክንከታተሎ ግን ግቡእናን ሓላፍነትናን እዩ። ግን ዘድልየና ንወስድ፣ ዘይብልና ከዓ ጠጠው ነብል። ንሕና ከዓ ኣንጻር ናቶም ክንበልሕ ኣለና። ንዓና ዝውክለና ንፈልጥ፣ ንዓና ዝመስል ንፈልጥ፣ ንሰርሖ ንፈልጥ፣ ንዛረቦ ንፈልጥ። ምስቶም ዘጸለሉ ግን ክንጽለል ኣይግባኣናን እዩ። ሓያል ሃገራዊ ንቕሓት ተሪፍና ከም ዘሎ ግን የብርህ እሞ ኣብ ከምዚ እንተኣመና ተመራጺ ኸውን። ሕራይ ናብዚ ኣቦና ተንቲንዎ እዩ ኩሉ። ኣብኡ ኣትየ መዛዘሚ ክገብረሉ እንተዘይኮይነ ብዙሕ ነገር እውን ዝትንትኖ የብለይን ኣብዛ ኣርእስትና። ምኽንያቱ እቶም ደለይቲ ሰላም ዝመስሉ፣ ደለይቲ ሰላም ዝመስሉ ሰላም ክርኢ ከሎ ዘብሃርሮም ከም ናይ በዓል ሳጥናኤል፣ ረድዮ ኣሰና ኣብነታውያን ዝጥቀሙሉ ሜላታት እንታይ እዮም ሕጂ? ሰላም እንተትኸውን መንግስቲ ኤርትራ ሰላም ክኸውን ኣይደልን እዩ። ሜላ እዩ እዚ ሕጂ። ሰላም ክኸውን ኣይደልን እዩ። ምኽንያቱ ሰላም እንተሎ እቲ ዕድመ ስልጣኖም ክቋረጽ እዩ። ሰላም ምስ ኮነ ከ እንታይ ይብሉ? እዚ ሰላም እዚ ህዝቢ ዘይወከሎ። ከምዛ ኣቦና ዝበላ ደስመረላ ሕጂ ኣነ ህዝብን መንግስትን ሓደ ኣካል ምዃኑ እንተዘይከውን ነይሩ፣ እንተዘይንኣምን ነይርና፣ ኣብ ውዕል ኣልጀርስ 6 ሚልዮን ህዝቢ ኤርትራን 105 ህዝቢ ኢትዮጵያ ኮይኑ ኣይኮነን ሚልዮን ከይዱ ፈሪሙ ኣብ ኣልጀርስ። ወኪል ናይ 105 ሚልዮን መለስ ዜናዊ፣ ወኪል ናይ 6 ሚልዮን ከዓ ክቡር ፕረዚደንት ሃገረ ኤርትራ ኢሳያስ ኣፈወርቂ። እሱ ዝገበሮ ህዝቢ ኤርትራ ይፍርመሉ፣ እሱ ዝበሎ ከዓ ንሕና ኣዳዕዲዕና ብ10 ኢድና። እዚ ሕጊ እዩ፣ ሕጊ መንግስቲ። መንግስቲ ኩሉ ግዜ ኣብ ትሕቲ እግዚኣብሔር ናይ ሓንቲ ሃገር ጽላል እዩ። ጽላል ናይ መንግስትና ከዓ ንሕና ኩሉ ግዜ ነጽልለሉ እምበር ኣይንብተኖ ኢና፣ ሓዊ ኣይነእትወሉን። እዚ መሰበቢ ግን ዝጥቀሙሉ ሕጂ ህዝቢ፣ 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 ህዝቢ። እዚ ረድዮ ወያነ፣ ስርሓት ናይ ወያነ። ህዝቢ እንታይ ማለት እዩ? ህዝቢ ግራት ኣባሓጎኻ ኣይኮንኳን። ኣብ ውዕል ናይ ኮሚሽን ዶባት ኣቦ ኣደ ኣባሓጎ ኣይምልከቶን እዩ። መንግስቲ ጥራሕ እዩ ዝምልከቶ። መንግስቲ ውሕስትን ፍልጥትን ሃገር ኣቑሙ ንህዝቢ ሓላፍነት ዘረክቦ። እዝን እዝን መሬትና እዩ፣ ካብዚ ናብዚ ኣይትሕለፉ፣ ካብዚ ጥሒሱ ዝኣተዎ ግን ብሕጊ ክሕተት ኣለዎ ኢሉ ንህዝቢ መንግስቲ ሕጊ የጽድቕ። ነቲ ሕጊ ተጠቒሙ ከዓ ህዝቢ ተሓጺሩ ነብር። ስለምንታይ ንሕና ንየመን ደይንጎብጦም ዳ? ሕጊ መንግስቲ እኮ እዩ ዝኽልክለና። ሕጊ እግዚኣብሔር ኣይኮነን፣ ሕጊ መንግስቲ እዩ። ስለምንታይ ንሱዳን ንሕና ደይንወሮም? ዓቢ ሱዳን መሬት ኣለዎም። ሕገ መንግስቲ እዩ ዝኽልክለካ። ሓምዳይት ጎረቤትና እዩ። ንምንታይ ንሕና ኣብ ሓምዳይት ከይድና ደይነመሓድር? ሕገ መንግስቲ እዩ ዝኽልክለካ። መንግስቲ ካብዚ ንላዕሊ ዶም ናትና ኣይኮነን እንድሕር ኢሉ ተወዲኡ። ህዝቢ ኣይኮነን ንመንግስቲ ዝነግሮ። ስለዚ ዝጥቀምሉ ቀዳማይ ስትራተጂ እዚ እያ። ህዝቢ፣ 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 ህዝቢ ተራ ኣብ ምንታይ እዩ ታርኡ? ኣብ ልእላዊ መሬቱ ምዕቃብ ደኣ እምበር ኣልዕል ኣቢሉ ልዕሊ መንግስቲ ሕገ ዘጽድቕን ዝፈትሕን ህዝቢ መሰል የብሉ። ብሕጊ ዓለም ይኹን ብሕጊ ካልእ ኩሉ ኢንተርናሽናል ሎው ተሪእናዮ ህዝቢ፣ ህዝቢ ኣይንበል። ህዝቢ ኣካል መንግስቲ፣ መንግስቲ ኣካል ህዝቢ እዩ። ንሕና ህዝቢ ኤርትራን መንግስቲ ኤርትራን ሓደ ኣካል ኢና። ንሰላም ክብል ከሎ መንግስቲ ኤርትራ ሰላም ኣይንደልን ኢና ኢሉ ህዝቢ ኤርትራ። ኣብ 20 ሰነ ኢሉ እዩ። ናቱ ኣካል እቲ መንግስቲ እዩ። ሰላም ድየሎ ግን ጅሆ ተታሒዝና ከለና ብማሕበር ለማኖ ትግራይ እንታይ ኢሉ ድዩ? ሎሚ ክወግሕ ጽባሕ ክወግሕ እዩ። እዎ። ካብ በኹሪ ስጋ ሕሳስ ልድኻ ሃገር ውላድ ወወሊዳ ድኻ ትህብ። ንምንታይ? ንሃገር። ንልዕላዊ መሬታ። ብዛዕባ ዶብ ኣይነበረን፣ ብዛዕባ ዶብ ኣይነበረን። ሕጂ እውን ክትፈልጥዎ መለስ ዜናውን ሰዓብቱን ናይ ኤርትራን ኢትዮጵያን ናይ ዶብ ጉዳይ ኣይነበረን ኢሎም። እንታይ ዳ ስርዓት እስያስ ኣፈወርቂ ምቕያር ወይ ህግደፍን ስነ ሓሳብ ህግደፍን ምድምሳስ ቀዳማይ ስትራተጂ ናይ ወያነ እዩ። ስለዚ ንሕና ከይንድምሰስ፣ ንሕና ከይንውረር ኢና ደኣ ከቲትና እምበር፣ ልዕላዊ መሬትና ዓቂብና ደኣ እምበር፣ ንሕና ዶብ ባድመ ንኢስና ገዲፍና ኣይበልና። ባዕላቶም እዮም ኩናት ጀሚሮም፣ ባዕላቶም ኩናት ኣውጆም። ስለዚ ንሕና ምናልባት ብዛዕባ ባድመ ናይ ዶብ ጉዳይ ኣይነበረን። ናይ ዶብ ጉዳይ እውን ኣይነበረን ክትፈልጥዎ ንጹር። ሕጂ እውን ወያነ ባዕላቶም ስኑድ ኣሎ፣ እቶም ኣባሓጎታትኩም፣ እቶም ዝምውልኹም፣ እቶም ሕጂ ኮለል ትጥቀሙሉ ዘለኹም ነዚ ናይ ሰላም ሰላም ስርዓኹም ትበሩ ዘለኹም ናይ ዶብ ጉዳይ እኮ ናይ ፋይናንስ ጉዳይ ኢሎም ናይ ሓይልኻ ምርኣይ ኣሎ። ኣብቲ ዩቱብ ኣሎ ናይ መለስ፣ እሱ ይበሓጎም። ኣብ ዕንኪላ ኣሎ ደንብሮ ንህዝቢ ትግራይ፣ ንህዝቢ ኢትዮጵያ፣ ነዞም ሓሰውቲ ዝምውሎም ማለት እዩ። ስለዚ ዝጥቀሙሉ ሜላታት እዚ እዩ። እቶም ሰላም ዘይደልዩ ሜላታት ሓደ ካብቲ ዝጥቀሙሉ፣ ካልኣይ ካብቲ ዝጥቀሙሉ ሜላታት ማለት እዩ። ውዕል ኣልጀርስ ክትግበር፣ ውዕል ኣልጀርስ ኣይተተግበረን ይትረፍ ዝበለ መንግስቲ እውን የለን። ኣብ ዓንቀጽ 5 ኣስፊርዎ ኣሎ፣ ኣብ ቁጽሪ 5። ዓሰብ ይጥቀሙሉ ኣለዉ፣ ዓሰብ ይጥቀሙሉ ኣለዉ፣ ዓሰብ ይጥቀሙሉ ኣለዉ። ንኢትዮጵያ ክህቦም፣ እወ፣ ንኢትዮጵያ፣ ንቻይና፣ ንስዑዲ፣ ንየመን፣ ንጅቡቲ፣ ንኣሜሪካ ክህብ መሰል ኣለዎ ብሕጊ፣ ብሕጊ ዓለም። ከካርዮ መሰል ኣለዎ። ገዛኻ ንምንታይ ትሰርሖ ተካርዮ? መንግስቲ ኸኣ ንወደብ ንምንታይ በጀት ሰሊዕሉ ከካርዮ? ጸጋ ናይቲ ሃገር እዩ። ጸጋ ናይቲ ሃገር ስለ ዝኾነ ንዕኦ ንምስራሕ ክንደይ ቢልዮናት ዶላራት ወፂዎ፣ ካብኡ ንረኽቦ ኣታዊ ኸኣ ቢልዮናት ዶላራት ንዕድሜና ሙሉእ ንረክብ። እዚ ሕጊ መንግስቲ ኣይሕለፈልኩም ኣይኮነን። ወደብና መስተይ ኣግማል ዝጠቐመሉ ኢሉ መለስን፣ እስኹም እቶም ሰዓብቱን እቶም ሰላም ትጸልኡ ዘለኹም መስተይ ኣግማል ዲና ንገብሮ፣ መስተይ ደረውህ ንየመን ዲና ነካርዮ ንኢትዮጵያ እንታይ ሓበጠኩም ዳ ሕጂ? እንታይ ረገጸኩም? ካብቲ ትጥቀሙሉ ሜላታት ግን ሓደ ካብዚ እውን ንሱ እውን ሓደ ከምኡ እዩ። እንታይ ረገጸኩም? ዓሰብ ናይ መን እዩ? ናይ መን እዩ እቲ መሬት እዚ? ናይ ህዝቢ ኤርትራ እዩ። ህዝቢ ኤርትራ ንየመን ኣካርዮ ንኢትዮጵያ እንታይ ሓበጠኩም? ህዝቢ ትብሉ ኣበይ ኮንኩም እዮም ብዛዕባ ህዝቢ ትዛረቡ ሰብ? ህዝቢ ናይ መን እዮም ትሓትት ዘለኹም? ስለዚ ንህዝቢ መሸቀጢ ኣይትጠቐሙሉ። ኣብዚ ሰዓት እዚ ናይ ሰላም ተኣውጁ። ሓደ ካልኣይ ከዓ ዝጥቀሙሉ እንታይ ኣሎ? እሱራት ናይ ፖለቲካ ፈትሑ። እሱራት ናይ ፖለቲካ ተጋደልቲ ህዝባዊ ግንባር መጋድልቶም ብፆቶም እዮም። ልዕሊኦም ተሓሊሎም፣ ልዕሊኦም ተኽብሮም፣ ልዕሊኦም ታሪክ ትፈልጥዎ ንስኻትኩም። እዚ እውን ሓደ ካብቲ ምስልይነት ዝጥቀሙሉ ምሕቢ ምስልይነት እዩ። ዝኸመ ገበን ዝገበረ ይእሰር፣ ገበን ዝገበረ ርገጽ ኣይትብሎን ኢኻ ንህዝቢ። ንምንታይ ደኣ ተቓሊስና? ኣንጻር ባርነት እኳ ኢና፣ ኣንጻር ረገጽቲ ጨፍለቕቲ እኳ ኢና። ብጨፍለቐ ክረግጽ ዝሓሰበ ሓላፊ ተሎ እሰር። ብዘይ ገበን ኣልዕል ኣቢሉ ዝእሰር ተትኾን ኣቦይን ኣቦኹም ምስ ተኣስሩ፣ ኣነ ንስኹም ከዓ ምስ ተኣሰርና። ንይምስለይነት መሸቀጢ ግን ኣይትጠቐምሎም እዚኦም። ሕጂ ጳጳስ ተኣሲሩ፣ ጳጳስ ይኹን ሽኽ ገበን እንተገይሩ ይእሰር። ገበን ዝገበረ ሰብ ክእሰር ግድን እዩ። ምኽንያቱ እቲ መንግስቲ ታራ የብሉን ማለት እዩ። መንግስቲ ሞይቱ እዩ ማለት እዩ። እንድሕር ትም ኢሉ ዝርኢ ኮይኑ፣ ገበን ዝገበረ ፈኒ እንድሕር ዝገድፎ ኮይኑ፣ ሃገር መንግስቲ ይኮነን፣ እንታይ ዳ ብላሽ እዩ። መንግስቲ ለይትን ቀትርን ኣብቲ ሃገር ዘሎ ጉድለታት ክኣሪ ኣለዎ። ከምኡ ዘይገብር እንተኮይንና ንመንግስቲ ንሓምዮ እምበር፣ እዚ ስለ ዝገበረ ንመንግስቲ ኡሱራት ይፈትሑ። ኡሱራት ከማን እስኹም ኢልኩም ኣይኮነን ዝፍትሑ። ብገበኖም መንግስቲ ኣስር፣ ገበኖም ሪኢኻ፣ ፍርዶም ሪኢኻ መንግስቲ የውፅእ። ኣብ ከምኡ ኣይትሸቅጡ። እዚ መሸቀጢ ዝጥቀምሉ ዘለዉ እዮም እቶም ሕጂ ንሰላም ዝፀልኡ ዘለዉ፣ ህዝብና ክፈልጦ ዘሎ። ኢንቨስት ድገብሩ ዝብል ሓደ ሕማም መፂኡ ኣሎ። ኢንቨስት ድገብሩ ኢትዮጵያውያን፣ ኢትዮጵያውያን መንፈስ ድገብሩ ኣለዉ። ኢንቨስት ከይትገብሩ፣ ምክንያቱ ኢሳያስ ዲክታተር እዩ። ምክንያቱ ኢሳያስ ዲክታተር እዩ። ምክንያቱ ኢሳያስ ዲክታተር እዩ። ኢሳያስ ዲክታተር እዩ። እዚ ኩሉ ግዜ ንጥቀመሉ። ኢሳያስ ኢንቨስት ክገብር እንድሕር ደልዩ ኢትዮጵያዊ፣ እስኹም ተፈራርሕዎ የለን። ኣይሕለፈልኩም ኣይኮነን፣ ሓሊፍልና እዩ። ክሓልፈልና ካይና ምረትን ቅንጅሕትን ሕሊፍና። እንታይ ከፊኡኩም ሕጂ እስኹም? ኣነ ኣበይ ነይርኩም? በዓል መን ከትበሃሉ? ኣነ መምህር እየ፣ ኣነ ተምሃራይ እየ፣ ኣነ ናይ ጀነራል እየ፣ ኣነ ሚኒተር እየ፣ ኣነ ከምዚ እየ። እዚ ስልኩም ፍልስፍና ንዓኹም ጥራይ ክትጥቀምሉ ግባእኩም እቶም ሓሰብቲ። ብፍላይ እቶም ምሁራት ኢና፣ ምሁራት ኢና፣ ኣነ ናይ ዩኒቨርሲቲ ከምዚ እየ ዶ፣ ኣነ ከምዚ እየ ዶ፣ ቆቢዕ ገይርኩም ዶ ገለ መለ። ህዝቢ ኤርትራ ብኣኹም ኣይኮነን፣ ብቆቢዕ ኣይኮነን ናጽነት ኣምፂኡ። ሓረስታይ፣ ገባራይ፣ ሸቃላይ ከፊሉ ናጽነት ኣምፂኡ። ብምሁር እየ፣ ወዲ ምሁር እየ፣ ኣብ ኣዴኻ ኪድ፣ ነዴኻ ደሞዝ ሰሪሕኻ ሃባ። ምሁር ወዲ ምሁር ዝበሃል ነገር። ምሁር ክትኮን ኪድ ኣብታ ሃገር ተምሃር። መንግስትን ህዝብን፣ መንግስትን ህዝብን፣ መንግስትን ህዝብን ዘምሃረካ ኣብዚ ሸፊትካ ሓኪልካ ናይ ገንዘብ ህዝቢ በሊዕኻ ኣነ ምሁር ተምሃራይ ናይ ዩኒቨርሲቲ እየ፣ ኣነ ከምዚ እየ። ሰራቂ ከመይ ጌርካ ከምኡ ትኸውን? ምሁር ክትከውን ቅድም ንህዝብኻ ክሓሶ። ገንዘብ ሰሪቅካ ዘለኻ ከይድካ ምለሶ። ኩላኹም እቶም ምሁራት ኢና ኢልኩም መንግስቲ ክትመሃሩ ዝሰደደልኩም ናይ ገንዘብ ህዝቢ እዩ። ገንዘብ ህዝቢ ሰሪቅኩም ንህዝቢ ተሓሊሉ እዩ። ሓሰውቲ፣ ሰረቕቲ፣ መታለልቲ። ነቲ ዝኸፈለልኩም ዕዳ መታን ክትሽፍኑ ክትብሉ ግን መሸቀጢ ኣይትጥቀሙሉ ንህዝቢ። ካብ ትጥቀሙሉ ሜላታት። ብፍላይ እዞም ምሁራት ኢና፣ መምሃራን ናይ ዩኒቨርሲቲ ኢና ዶ ናይ ገለ ኢና፣ እስኹም ናይ ደሞዝ ስራሕ ጥራሕ ኢኹም ክትሰርሑ ትኽእሉ እምበር ናይ ፖለቲካ ኣምር ስእልካ ኣይኮነን። ኣምር ፖለቲካ ዘይብሉ ብዛዕባ ፖለቲካ ክዛረብ ዓቕሚ የብሉ። ብዛዕባ ፖለቲካ ወሃበ ተረኽበ ስለ ዝተምሃርካ እንታይ ኢኻ ተማሂርካ? ኣኼባ ስለ ዝገበርካ እንታይ ኢኻ ጌርካ? ክንፈልጦ ዘለና ንጹር፣ ምናልባት ኣብዚ ሶሻል ሚድያ እዞም ሕብእ ዝጥቀምሉ ሰላም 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 ዝደልዩ ናይ ውልቆም እንተዘይኮይኑ ብዛዕባ ሃገርን ህዝብን ኣገዲስዎም ኣይኮነን። ሃገርን ህዝብን ብወያነ ክትውረር ኢዶም ደጣቅዑ ዝነበሩ እዮም ኩላቶም። ምድማር ምድማሩ ምስ ተጋሩ ትብሉ እኮ ኢኹም። ሰብ እንታይ ኢኹም? ተጋሩ መን እዮም? ኢትዮጵያውያን እዮም። ምስ ኢትዮጵያ፣ ምስ ተጋሩ፣ ምስ ኢትዮጵያ ክትድምርዋ ባዕልኩም ኢኹም ትደልዩ። ንሕና ምስ ኢትዮጵያ ኣይንድመር፣ ምስ ቻይና ኣይንድመር፣ ምስ የመን ኣይንድመር፣ ምስ ጅቡቲ ኣይንድመር፣ ምስ ሶማል ኣይንድመር፣ ምስ ሱዳን ኣይንድመር። ንሕና ናይ ገዛእ ርእስና ሃገር ኣላትና። ሃገርና ከዓ ካብ 1993 ውሕስትን ውቅብትን ኮይነ ከም ሃገር እዛ ባንዴራ ብድሕረይ ዘላ ኣብ ዓለም ኣንበልቢለ። ሃገር ዝድመር ርኢናን ሰሚዕናን ኣይንፈልጥ። ብሽርክነት፣ ብምዕባለ፣ ብብልጽግና፣ ብንግዲ፣ ብኢንቨስት ግን ኩላህና ክንድመር ኣለና። ዝኾነ ኢትዮጵያዊ ኣብ ደብረ ዘይቲ ኮይኑ ትካል ክኸፍት መሰሉ፣ ኢንቨስት ክገብር። ናይ ሕርሻ ዝንባለ ዘለዎ ቡን ከይዱ ኣብ ኣሶሳ ከይዱ ናይ ቡን ጀራዲን ክካረ መሰሉ፣ ኢንቨስት ክገብር እዩ። ንሳቶም እውን ከምኡ ልክዕ ኣባል። እዚ ምድማር እዩ። ምኽንያቱ ብጸጋታት ትለቃቃሕ ኣለኻ። ኣነ ካብ ኣዲስ ኣበባ ከይደ ጣፍ ኣምፅአ ኣብ ኣስመራ ተሸጥኩ እንታይ እዩ? ምድማር እዩ። እዎ ምድማር እዩ። ግን ብሃገር ኣይኮንኩን ድመር ዘለኹ። ለውጢ እየ ደምፅእ ዘለኹ። ስለዚ ካብ ኣዲስ ኣበባ እንድሕር ጣፍ ሒዘ መፅየ፣ ካብ ኣስመራ ካ ጨው ሒዘ ከይደ። እዚ እቲ ምድማር ዝበሃል። ብብልፅግና፣ ብንግዲ፣ ብኢንዱስትሪ፣ ብኩሉ እዚ ምድማር ይበሃል። ካልእ ሓደ ፈተረፈ ኤርትራ ተደመረ ኢትዮጵያ፣ ተደመረ የመን፣ ተደመረ ኬንያ ትበሃል ሃገር ሪኢኹም ኣይትፈልጡን ኢኹም። ብመሰረቱ ንመን ክተታልሉ፣ በዓል መን ከ ኢኹም ንስኻትኩም? ስለዚ ነቲ ህዝብና ኸ ኣብዚ እንተዘይህውተትኩሞ ሓሸይ፣ ህዝብና ኸ መንበቢ ክትከውን ይግባኣካ። መንበቢ ኹን። ምንባብ ጽቡቕ እዩ። ዘንበበ ይዕንብብ እዩ። ምስትውዓል ማለት እዩ ቃል ብቓሉ። ኣብ ሶሻል ሚድያ ምስትውዓል የድልየና። እዚኦም ኩሎም ኣብዚ ዝዛረቡ ዘለዉ፣ ዝጥቀምሉ ዘለዉ፣ ሕጂ ሜላታት እዚ ሰላም ምስ መፀ ፈጥፈጥ ዝብሉ ዘለዉ፣ ኩሎም ናይ ውልቆም ገበን ክሽፍኑን ብለመናን ትካቦን ናይ ወያነ ዝነብሩን እዮም። ንኤርትራ ዝሓልየላ ኣብቲ ውሽጢ ግንባር ኣሎ። ዕድሚኡ ሙሉእ ክዳን ከይቀየረ ዝጋደል ተጋዳላይ ህዝባዊ ግንባር፣ ሃገራዊ ኣገልግሎት፣ ህዝቢ ኤርትራ ኸዓ። እሶም እዮም ንኤርትራ ዝሓልዩላ። ክትብልጽግ፣ ክትምዕርግ፣ ሰላም ክረክብ ህዝቢ፣ መስተርሆት ክረክብ ህዝቢ፣ ለይትን ቀትርን ዝጽዕዱ ኣለዉ። በዚ ኩሉ ጅሆ ተታሒዞም ከለዉ ዲጋታት ይሃንጹ ኣለዉ ወታደራትና ብደይ ደሞዝ። ብደይ ደሞዝ ኢልኩም ኳ ንዖም ተዛሪብኩም ከ። መስተ የግማል ክኸውን ዲጋ እንታይ ክዓብሰልና ኢልኩም ተዛሪብኩም ከ ኢኹም። እዞም ሕጂ ናይ ሰላም ክትርእዩ ዘለኹም ተሓቢኡ። ዲጋ መስተ የግማል ድዩ ኣይኮነን ንዓና ንህዝቢ ኤርትራ ንምልከት። እንታይ ይምልከተኩም? ዲጋ ዝተሰሪሑ ኣሎ፣ ንመን እዩ ዝምልከት? ንዓኹም ኣይትፈልጥዎን ኢኹም። ከምቲ ንዓሰብ መስተ የግማል ዝበልኩም፣ ሕጂ ኻቲ ዲጋታትና መስተ የግማል ዲና ክንገብሮ፣ ዋላ ካልኦት መፂኦም ኢንቨስት ድዮም ክገብሩ፣ ንሕና ኢንቨስት ክንገብረሉ ኻ ትርጉም ኣለዎ። ንጹርን ጽፉፍን ክኾነልና ግን መወዳእታ ኣነ እንታይ ክብል ደሊ፣ ነዞም ሰላም ክዝርእዩ ከለዉ ብውልቂ ይኹኑ ብጉጅለ ዝጥቀሙሉ ሜላታት ብህዝቢ ትሽየጥ ኣላ ሃገር፣ ትድመር ኣላ ሃገር። እዚ ሓደ ዕውር ዝመልሶ እዩ። ነዚ ምድማርን ምጉዳልን ዘይፈልጥ ሰብ እንድሕር ኮይኑ ኢትዮጵያን ኬንያን ኣይድመራን እየን። ግን ብጉርብትና ሰላማዊ መገዲ ግን ንሳቶም ጽቡቕ እዮም ዝጥቀሙ። ወደብ ናይ ኬንያ ትጥቀም ነይራ፣ ወደብ ናይ ጅቡቲ ትጥቀም ነይራ ኢትዮጵያ፣ ወደብ ስለ ዘይብላ። ንሕና ምስ የመናውያን ኣሕዋትና እዮም፣ ምስ ሱዳን ኣሕዋትና እዮም፣ ምስ ኢትዮጵያውን ጎረቤትና ኣሕዋትና እዮም። ብጉርብትና እዮም ግን ብመንነት ኣይኮነን። እዚ መንነት ኣሕዋትና እዮም፣ ኣሕዋትና እዮም ትብልዎ 10 ግዜ ተወሊድኩም ተዋሊድኩም ተኾንኩም ናትኩም ርእሲ ጉዳይ። መንነት ትግራዋይ ብመንነት ሓዊ ኣይኮነን። ኣምሓራይ ብመንነት ሓዊ ኣይኮነን። ኦሮሞ ብመንነት ሓዊ ኣይኮነን። ብጉርብትና ግን ኣሕዋትና እዮም። ስለ ኣይኮነን እቲ ሓቂ። ካብዚ ሓለፋ ተረፈ ግን እዚ ምድማር ኢሎም ዘደናግሩኹም፣ እዚ ህዝቢ፣ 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 ህዝቢ ብዛዕባ ናይ ኮሚሽን ህዝቢ ክንገር ኣለዎ፣ ህዝቢ ኣይንገርን እዩ። ክፍረም ከሎ እውን ህዝቢ ኣይፈርምን። መንግስቲ ግን ወኪል ናይ ህዝቢ፣ ገባርን ሓዳግን። ስለዚ ከምዚ ኣቦና ዝበሎ ኩሉ ኣብ ሓንጎልና ክኣቱ እቲ ሽርሕታት ተወሳኺ ከዓ ዝብለኩም ዘለኹ ግን ጽኑዓት ክንከውን ኣለና። ነቦና ወዲ በርሀ ኣዚና ነመስግኖ። ካልኦት ርእይቶኹም ዝሃብኩም እውን ኣዚና ነመስግነኩም። ኣነ ግን ኩሉ ግዜ ኣብ መወዳእታ ክብለኩም ዘሊ ኣብዚ ሶሻል ሚድያ ጥንቁቓት ክንከውን ኣለና። ክልተ ነገር ኣዕነውቲ ኣለዉ። ሃገራውያን ኣዕነውቲ ኣለዉ። ንሃገራውያን ተመሲሎም ከዓ ኣዕነውቲ ኣለዉ። ንክልቲኦም ክንጥንቀቐሎም ይግባኣና። ደሎን ደየለን ዝዝርግሑ ሃገራውያን ኣለዉ። ሕስው ኣቢሎም ኣብ ሓሶት ዝዋፈሩ። ንምንታይ ይጥቀሙሉ? እዚ ሕጂ ኣመሎም፣ ኣመሎም ሕስው ኣቢሎም። ሳባ ንኣብነት ኣበባ ኣብርሃ እንታይ እያ ክትብል ሕጂ? ስእሊ ናይ ቀደም ተጋዳላይ ኣምፅእ ኣቢላ ሎማዓንቲ ወኒ። ሎማዓንቲ ኩሎም ናብቲ ግንባር ባድመ ዝነበሩ ወታደራት ኣንሳሒቦም። ኣብ ባይታ ግን ካሊእ ዘሎ መንግስቲ ኣለዎ ዋና። እዚ ሕጂ እንታይ እዩ? እዚ ስቕ ኢልካ ናይ ህውተታ ማስ ሜድያ እውን ማስ ሜድያ 70% ጓሓፍ ኣሎ ዝብለኩም ካብዚ ተበጊሰ እየ እሞ ነዚ ማስ ሜድያ ርግእ እንተዘይልና ክንፈልጦ ኣይንኽእል ኢና፣ ክንጥቀመሉ እውን ኣይንኽእል ኢና። ክንጥቀመሉ ንኽእል ግን ኣብ ህልው ኩነታት ከምዚ ዝበልዎ ኣሕዋትና ወይ ክገልጾ ዝጸንሐ ኣቦና ማስ ሜድያ ጠቕሚ ኣለዎ። ጠቕሙ ከዓ ቀልጢፍካ ናይ ምትሕልላፍ፣ ቀልጢፍካ ንጌጋ ናይ ምእራም፣ ዘሎ ሓቅታት ከዓ ናይ ምዝርጋሕ። ካብኡ ሓለፈ ተረፈ ተዘይኮይኑ ኣነ ብናተይ መትከል መርገጺ ክልተ ኣዕነውቲ ኣለዉ ኣብ ሶሻል ሚድያ፣ ሃገራውያንን ዘይሃገራውያን ሃገራውያን ዝመስሉን እዮም። ወላ ሃገራውያን ኣዕነውቲ ከም ዘለዉና ግን ክንፈልጥ ግባና። ጸሓፍቲ ይኹን ዋላ ተዛረብቲ ኣዕነውቲ እዮም። ደየለ ዝጽሕፉ ደየለ ሕተትዎም፣ ደውሉሎም። ግን ኩሉ እቲ ዝበሃል ሓቂ ድዩ ወይ ኢሎሞ እዩ ዝበሃል። ኢሎሞ ዓዲ የብሉ። ክውንነታዊ መንግስቲ ባዕሉ መግለጺ ክህብ ኣለዎ። ኣብኡ ጥራይ ክንኣምን ኣለና። ስለዚ ናይ ሎሚ ምሸት መደብና ኣብዚ ደው ተበልናዮ ወይ ተወዳእና ይሓይሽ መስለኒ። እቶም ርእይቶኹም ዝሃብኩም፣ እቶም ደዊልኩም ወይ ከዓ ጽሒፍኩም ዘለኹም ዕድል ዘይበጽሓኩም ካብ ካልእ መደብና የራኽበና። ጽኑዓትን ተባዓትን ክንከውን ክንክእል ኣለና። መስተውዓልትን መንበብትን ግን ክንከውን ክንክእል ኣለና። ኣዕነውቲ ክልተ ነገር ኣለዉ። ካብዚኦም ብፍላይ ደጊመ ደጋጊመ ክልተ ኣዕናዊ ኣለዉ ሶሻል ሚድያ፣ ሃገራውያንን ንሃገራውያን ዝመስሉ። ሃገራውያን ዝመስሉ ንዓና ዝመስሉ ቀደም ሃገራውያን ዝነበሩ ሕጂ ካልእ ሰራዊት ኢትዮጵያ ኤርትራ ይስሕብ ኣሎ ብለኹም። እዚኦም ሕጂ ደይ ሃገራውያን እዮም። ናትና ኣይስሕብን እዩ ብመሰረቱ። ነቲ ተረፎ ቦታ ደኣ ይምልእ ከይዱ እምበር ኣይስሕብን እዩ። ምናልባት ናይ ከቢድ ከቢድ ኣፅዋር ካብኡ ክሰሓብ ይኽእል። ወታደራትና ግን ኣይስሕብን እዮም። ምኽንያቱ ንምንታይ? ናበይ ክኸዱ? ካብ መሬቶም ሓሊፎም? ወታደር እኮ ማእኸል ከተማ ኣይኮነን ዝነብር፣ ኣብቲ ዶብ እዩ ዝነብር። ዋላ ሰላም ይኹን ሕጂ ሱዳን ኣለና፣ ሰላም ኢና። ግን ወታደራት ኣለዎ ናትና፣ እቲ ቦርደር ናቶም ከ ኣለዎ። ናይ ሰላም እዮም ግን ወላ ሓንቲ መን ኢኻ ኢልካ ዝሕተት ምእተው ምውፅእ ግን ሓደ ኬላ እዩ። ኣብዚ ኢና ክንኣምን ዘለና። ሕጂ እውን ምስ ኢትዮጵያ በቲ ኬላታት ኣለዉ። እቲ ካልእ ግን ንሰላም ዝሕሉ ወታደር የለን ማለት ግን ኣይኮነን። ኣብቲ ድምልከቶ ቦታ ናቱ እዩ። ንሕና ዝምልከተና ባድመ እዩ። ስጋዕ ባድመ ገምሃሎ ኣለና። ገምሃሎ ፍርቂ ንዖም ፍርቂ ንዓና። ስጋዕ ቶምሳ ክንከይድ ኢና። ስለዚ ስጋዕ ቶምሳ እንድሕር ንኸይድ ኮይና ስጋዕ ቶምሳ ንሕና ኢና ንኸይድ እምበር ንሕና ኢና ዘለና ካብኡ ደይነበርና። ካልኣይ እቶም ናይ ኢትዮጵያ ሰራዊት ወፂኦም ኣለዉ ኢልኩም ስእሊ ትዝርግሑ ደሎ እንደ ከዓ እዚኦም ሃገራውያን ከዓ ዓነውቲ ሓሰውቲ እዮም። እዚኦም ክንጥንቀቐሎም ይግባኣና። እሶም ዶ ድበልዎ ኢልካ ኩሉ እዚ ፌስቡክ ዝወፅእ ሓቂ ከይመስለኩም። 80 ካብ 100 ሓሶት እዩ። ሪል እየ ድብለኩም ኣነ። 80 ካብ 100 ሓሶት እዩ። ወላ እቶም ሃገራውያን ኢለ ዝኣምነሎም ኣነ ስለ ዝሪኦም እየ። ሓሶት ምዃኑ፣ ሓሰውቲ ምዃኖም ኢዳታ ከምዚ ጌርካ ተበልካዮ፣ ዋእ ከምዚ ኢሎሞ ኢሎሞ፣ ብኢሎሞ ዝበሃል ኣብ ማስ ሜድያ ኣብዚ ክንደይ ሰብ እኳ እዩ ዝርእየካ? 6 ሚልዮን ህዝቢ ርእየካስ ብኢሎሞ ኢልካ ኣይልጠፍን፣ ብኢሎሞ ኢልካ ከዓ ኣይዝረብን። ስለዚ ኣብዚ መስተውዓልቲ ክንከውን ኣለና ነዞም ክልተ ድብለኩም። ኩሉ ግዜ ግን በቲ ድሃብኩምና በዚ ደምሰናዮ ኩላህና ተማሂርና ወይ ከዓ ምሂርና ክንከውን ተስፋ ገብር። ስለዚ በዚ ደምሰናዮ ኣዝየ የመስግነኩም ነቶም ርእይቶኹም ድሃብኩምን ነቶም ምሳና ደምሰኹምን። ኩሉ ግዜ ዓቃላት መስተውዓልቲ። እቶም ሓሰውቲ ሶሻል ሜድያ ብኸመይ ንዕንዎም ከዓ በቲ ሓሶቶም ዘይኮነ ንሕና ንድሕሪኦም ንኸይድ፣ ሓቂ ምፂና ኢና ነቲ ሓሶቶም ንዕንዎም እሞ ኩላህና ከዓ እጃምና እዩ። ዝሓሰወ ምእማን ጥራይ ፀገም ዝመፅእ እሞ ኣብ ከምኡ ንቑሓት ክንከውን በዚ ኣጋጣሚ ክለዋወኩም ፈቱ። ፅን ኢልኩም ዝሰማዕኩምኒ ኣዝየ የመስግነኩም። ክብርን ሞጎስን ሕጂ እውን ንስለታ ውቅብትን ሕፍርትን ክትከውን ንኤርትራ ሞባእ ዝተኸፍሉ ሰማዕታትና ይኹን። ሞሳ ክብሪ ዝግብኦም ከዓ ስንኩላትና ምንኣስ ሰማዕታትና ስለ ዝኾንዖም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንመንግስትን ህዝብን ኤርትራ። የቐንየለይ። ሰሰናዩ ልዋም ለይቲ። ሓንቲ ሙዚቃ ገይረ ክፋነወኩም እየ። ባይ። ኦኬ። ዓዲ ማሕላ፣ ማሕላ እምነት፣ ማሕላ እምነት፣ ኣንፈት ስጋ ስዋ ኣትዩ ዘይበሊ ኪዳን ኣብ ሱር ደምና ኣትዩ። ሰርብ ሞት ሰርብ፣ ሰርብ ሞት ሰርብ፣ ኣብ መድሃርና መስርዕ ንቀዳደም፣ መስርዕ ንቀዳደም፣ መስዋእቲ። እዚ ኩሉ ጸጋ፣ እዚ ኩሉ ሃብቲ፣ ልዕሊ ኩሉ ናጽዋ፣ ልዕሊ ኩሉ ሓይሊ። መዓስ ኣምሪርናዮ ብወዛ ፈዛዛ፣ ከፊልናሉ እንዲና ተጸሚምና ቃንዛ። ክብርታት ናይ ገድሊ፣ እቲ ረቂቕ ሓይሊ፣ ኣብ ሓደ ዝጥምር መስጊድ ምስ ኣታይ ትደውሉ ፕሊስ። ከይነጊርናኩም ኣታ። ሰናይ ፍቕሪ ሽዳ ሸዓ ፈሊጥናዮ ዝዓለም ጌጋ። ፈቲና መንገዲ ክንፈጥር ዓለምና ነብስኻ ምርሳዕ ምእንቲ ዕላማ። ዓዲ ማሕላ፣ ማሕላ እምነት፣ ማሕላ እምነት፣ ኣታ ዘይትገድፉና እቶም ትድውሉ ዘለኹም። ወዲና ፕሮግራም በጃኹም ፕሊስ። እዚ ኩሉ ጸጋ፣ እዚ ኩሉ ሃብቲ፣ ልዕሊ ኩሉ ናጽዋር፣ ልዕሊ ኩሉ ሓይሊ። መዓስ ወኒናዮ ብወፋ ፈዛዛ፣ ከፊልናሉ እንዲና ተጸሚምና ባንዳ። ክብርታት ናይ ገድሊ፣ እቲ ረቂቕ ሓይሊ፣ ኣብ ሓደ ዝጥምር መስጊድ ምስ ደብሪ። ዓዲ፣ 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 ዓዲ። ሰናይ ሕድሪ ሽዳ ሸዓ ፈሊጥናዮ ዝዓለም ጌጋ። ፈቲና መንገዲ ክንፈጥር ዓለምና ነብስኻ ምርሳዕ ምእንቲ ዕላማ። ዝባሮቶ ኣባይ ሓፂነ መፂኑ ሽሻ ሰራዊቱ መሬት ዝበለኑ ተሰትዮም ክተርፉ ከምቲ ማይ ኣብ ዕፃ ሰማይ ክንብትኖም ከምቲ ሓሰር ቁርባ። ስንቅና ድንቅና ክብርታትና ሞታ ንውሕድ ቁፅርና ዕፅፍታት ዘርባሖ። ንጉስ ስንፍና። ዓደይ ወለላይ ውሕስ ስንቅተይ ዓደይ ወለላይ፣ ዓደይ ወለላይ ዓደይ፣ ዓደይ ዘለላይ ውሕስ ስንቅተይ ዓደይ ዘለላይ፣ ዓደይ ዘለላይ ዓደይ። ዝባሮቶ ኣባይ ሓፂነ መፂኑ ሽሻ ሰራዊቱ መሬት ዝበለኑ ተሰትዮም ክተርፉ ከምቲ ማይ ኣብ ዕፃ ሰማይ ክንብትኖም ከምቲ ሓሰር ቁርባ። ስንቅና ድንቅና ክብርታትና ሞታ ንውሕድ ቁፅርና ዕፅፍታት ዘርባሖ። ንጉስ ስንፍና። ዓደይ ወለላይ ውሕስ ስንቅተይ ዓደይ ወለላይ፣ ዓደይ ወለላይ ዓደይ፣ ዓደይ ዘለላይ ውሕስ ስንቅተይ ዓደይ ዘለላይ፣ ዓደይ ዘለላይ ዓደይ።